يونا من سفه ولئي يوقع الدوت ورزلفه مكسي وسيء وسته مكسي تسوي تني مكسي وأنا ملوك كذا ديرو ولا نسور ولا يرسيو كائناتي ينتهي منصوبا يقول إليه نسوم لك أبراهم اسم الرب سبحانه الذي وأعلم في يوم أن يرسل بالسيد مسجد أجيب يوم يوم هذا حي صوصي ولوا عليهم يسوق ما يسأل تصادم ما يسأل بالجي ويسمو ومستقبل وتظاهرين اللي نذكر زي نفس سكاي أم جل اللي لو نذكر أنا إثنا إثنا مثل قوي جبل ساعة يوم وصل جبل في كاي يسمعنا بودي هلو بيو بودي هلو بيو سكاي وصاتي اللي لو نذكر نصيب السام ليس مبوسم بسمية اسمع لهم سيدها كثيرا هو اللي لو اللي يقولوا لهم هايهم اللي لو يسوي نبيه اللي كانوا على الليل ليس يتقوها ولا الليل ليس يقول على هذه يعني بالنجوم ذات ذابها بعد الليل مدري ما هو الغموم بلا فيها الليل مدري يسموه وجنس أدوار ويعقدونه مسلحة الفروض والسبيل الكريمين الليل مدري يقول ولا أو ليس يدعو ويسيرها ويهدو مناكسهم قدوم اسمه وزوجه تكلم قدوم بما مشي الحيدية ومدرعية لقول اسميكم يتمكنهم من ولد المسيح مشهدهم تدعوهم سنصدم ومرعام ويلك ساعد مؤرخ ليس سلمتاتي أن يلوم ليك قولوا ببركنا قدوم حرابية وزي حدقوا بني آسكاية وسادية دمي قدوس على علوم ليت منصور ثورين توجه تاسير ليت فتس كهين سجاية قدوس على علوم ليت ووست بيتي بيت بلني كما يتحدث أو بدأت تربطتي على علوم ليت أركب كما ملكوتي كتاموي على علوم ليت كلهم كائناتي بيت كريستياني وموضوع مسؤولية اللي يقولوا مسلمانات الآن بأرادهم ويفسوا لهم الليل وهم اللطوف ليطبوا له هذه تنتهي تنكت بسميع ولا سيعات وما تسنو الليل مدليت ما الليت واسروا ويوسروا مثل هرمويا الليل مدليت له التي وسكرتي وتنسى قدس الليل مدليت يدعون زاو وانتابي وبرها الليل كل في مرسو بدأت سنة ذاتي وسويت كريستياني كما يسأليو وزلت ملوم في يسكت سلوتو سؤال فاتيو كم يملو لازم كله هيك سرعة هيك وسرعة سائلو ومرته يحلو مسلمين وصل كلهم مسلم كريستيان لا هذا ما هذا الشافي داون السؤال لك يا إنسان أرنود وعلك يدود على قدوس
اسمعوا يفلم كل نظر توصل بيه وسيا وكنا تلقي كاسم الساعة الثانية من تراه لم سكر سلوا والتيجا مثل قوم سراس كل ما إذا نفهم درجة هذا عليه بلسان بس يا دار مسقول ربي واسم في مستعفي كما يقول سلوا بريشي ولا تمرا زالجي سبساب بليبا مدر راسيان نبون مسكر تقريب تدولج سار على وسمعنا على واسق باجو كل زمن سازوتم ما ناسكر نبابهم كل نبغريشي ميت إلهي واسف سني سكي واسي راكنتني تدي كما يقرأ حبيب سراويت مسيما سنوزانا سجدكم نفسي وسناي وسايدي والمحاسن بجي كما تعدنني وبزيمات أعلام من سيطان وما كانت هو سواء
ወይሰክዮ ነፍሰ ወይዝቡ ውሳንገ ጸደይንስበይ እደኪ ወባርክኒ ለገብርኪ በረከተ ዚአኪ የሃሎ ወጸጋ ወልድኪ ላዕለ ኩልነ ወለደ ቤትኪ አክብርት ዋይባተኪ ለዓለመ ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ ማረገነ እግዚኦ አምላኬ ወከፈ ጸሎተ ወተሰሃለ ነፍሳት አግብርቲሁ ሃይማኖቲሁ አምነ ሥላሴ ገብረ መድኅን ነፍሶም ይምሃር ነፍሶም ይቀድስ ገነት መንግሥተ አምላከ ዋርሶም በላው ለዘወትር ሰማያት
አሐዱ አምላክ ወጥንበረዴት እግዚአብሔር ስበ መቅድመ ተአምሪሃ ለማርያም ዝቱ መጽሐፍ ሥርዓት ዘወፅእ እምድብር ማርቆስ ሐዋርያ መካነ መቃር ዝምስር ዘአንበሩ መምህራን ሊቃነ ጳጳሳት ክቡራን መጋቤያነ ምስጢር ሩጣን ሃይማኖት ዘትናገሮም እግዝእትነ ማርያም ዘልፈቦ አመ ትትናገሮም በራእይ ወቦ አመ ትትናገሮም በሕልም ወቦ አመ ትትናገሮም በቃል እሉምንቱ አባ አብርሃም ወአባ ማርቆስ ወአባ ማቴዎስ ገባርያነ መንክራት ወዜና ነገሮም ምስ ሃለው ጽሑፍ ውስተ መጽሐፈ ተአምሪሃ ለእግዝእትነ ማርያም ዘገበ ተናገረቶሙ ወዘከመ ትገብረት ሎሙ ተአምራተ ወመንክራተ ወመጽሐፈ ሥርዓቶም ምስ ተተርጎመ እምነገረ ዓረቢ ለግዕዝ በብሔረ አጋዚ በባሌ ጳጳሳቲነ አባ ሚካኤል ወአባ ገብርኤል ወኤጲስቆጶስና አባ ዮሐንስ እምእሉም ዓመት ወፁ ውስተ ብሔረ አጋዚ በሰለስቱ ዓመት በማሊሁ ለንጉሥ ዘርዓ ያዕቆብ ዘተሰሜ ቁስጥንዮስ ማእመነግሡ በሰብዓተ ዓመት ወመጽሐፈ ሥርዓቶም ዘበመዚ ብሎ ኩሉ ሰንበት ለሰሙኖ ኩሉ በዓላቲሃ ለእግዝእትነ ማርያም ኢያጽሩ አንቦተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በዐቢይ ክብር ወብዝሕ ትብጽሕ እስመ ክብርት እግዝእትነ ማርያም ወአልቦ ዘይከብር እምኔሃ ታሕተ እግዚአብሔር ወአውገዙ ከመ ኢያብጥሉ አንቦተ ተአምሪሃ ለእግዝእትነ ማርያም በከመ እሑድ ሰንበቶ ኩሉ በዓላቲሃ ለእግዝእትነ ማርያም ወበዓላቲሃ ስስዑ ተአመ ሰሙነ ነሐሴ ቅጽበታ ወአመ ዐሥሩ ወሰሉስ ተስካር እስከ ሥራዋ ወዲሰ መዋዕል ይጎር በዓለ መተንሥአ ወልዳ አመ ዐሥሩ ለመስከረም በዓታ ለእግዝእትነ ማርያም ውስተ ሀገረ ጸደና በመካነ ሜዳ ወኢዝ ትመስል ምስለ ሥጋ ወያንጸበጽብ ሀበ እምኔሃ ወአስራ ወአምስት ለዝንቱ ወአመ ዐሥራ ወአምስት ለጥቅምት ወአሐዱ ሰሉስ ለኅዳር በዓታ ውስተ ደብረ ቁስቋም ወአመ ዐሥራ ወአምስት ዘርኤ ዘካርያስ ተቋመ ማኅቶተ አመ ሰሉሱ ለታኅሣሥ በዓታ ውስተ ቤተ መቅደስ አመ ዐሥራ ወአምስት ለዝንቱ ወአመ ዐሥራ ወሰሉስ ዘገብረ በዓለ ኤጲስ ኤጲስቆጶስ ወሰብአ በዓለ ዛቲ በዛቲ ወአሐተ ዘይተገብረ ኢደዘወንበሪኒ ዘይነብር ዲበ ቃል ወአመ ዐሥራ ወሰሙነ ጌና ወአመ ዐሥራ ወተልተ ወለተመናይነ በዝንቱ ወአመ ዐሥራ ወአምስት ዕረፍታ ወአመ ዐሥራ ወሰሉስ ለየካቲት ወአመ ለዓመተ ዘገብረ ተስካረ ወዘጽዋ አስመ ወአመ ዐሥራ ወአምስት ለዝንቱ ወአመ ዐሥራ ወአምስት ለመጋቢት አመ ዐሥራ ወተስዑ ዘጸንሰተ ለመድኃኒነ በዝንቱ ወአመ ዐሥራ ወአምስት ለሚያዝያ ወአመ አሚሩ ለግንቦት ወእለ ይቤሉ አመ ዐሥሩ ለመስከረም ልደታ ወንብልትዩ በከመ መሃሩነ አበዊነ ሊቃውንቱ ወአመ አሚሩ ለግንቦት ልደታ ወአመ ዐሥራ ወአምስት ለዝንቱ ይትጋቡ በምድረ ውስተ ቤተ ክርስቲያን እንተ ትሰመይ ደብረ ምጥማቅ ወይመጹ ምስራቅ ወምዕራብ እምሰሜን ወእምደቡብ ወእምኩሉ አህጉር ወይትዓየኑ ህየ በተባትር ወበሃይመታት ወበሰቃሉ ወበአውጉር ወይእህዙ ገቢረ በዓለ ለድንግል እስከ ማእሚሩ እስከ ዐሥራ ወሐሙስ በዐቢይ ክብር ወዐቢይ ፍስሓ ወድንግሊት አስተርእዮሙ በዝንቱ ሐሙሰ መዋዕለ ዘእንበለ ጽርዓት ምስለ መላእክት ወጻድቃን ወሰማይ ምስሊሃ ወተመላእክቲሂ ወክርስቲያን ይሬእዋ ካህለ ወይግበሩ በዓለ በዐቢይ ፍስሓ ወዐቢይ ክብር ወአመ ዐሥራ ወአሚሩ ወአመ ዐሥራ ወሰኑይ ወአመ ዐሥራ ወሰሉሱ ምስሊሆን ወአመ ዐሥራ ወረቡዕ በዓታ ውስተ ምድረ ግብጽ በዐቢይ በዓል ወአመ ዐሥራ ወሐሙሱ ዘተከለ ወልደ አብተርዩሳን ወርሰዮሙ አይዋም በዝንቱ ወር አመ ሰሙኑ ለሰኔ ዛንቃ ወልደ እማየ እምቆ ወኮነ ፈውስ ለድውያን ወአመ ዐሥራ ወለስድስት ዘትጋቡ ሐዋርያት ወዘወረደ ወልደ አንጸተ ቤታ ወአመ ዐሥራ ወአምስት ቅዳሴ ወጠ ወአመ ዐሥራ ወአምስት ለሐምሌ ወኮነ ኩለ በዓላቲሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ሰላሳ ወሥላሴ ወያክብሮም በዕለተ በዓላት ከመ እሑድ ሰንበት ወይክብሮን ቆቶን ምንትኒም ዓመት እስከ ዓመት ወእስከ ለዓለም በዕለተ በዓላት እግዝእትነ ቅድስት ድንግል በክሌ ማርያም ወላዲተ አምላክ ወእሑድ ሰንበት ይበጽሐ ቤተ ክርስቲያን ለሰሚዐ ተአምሪሃ ለድንግል አውገዙ ሊቃነ ጳጳሳት ለአቅደመ ዝክረተ ስሞሙ እምሂ እደው አው አንስ ለእመ ይከሎሙ ደዌው ምክንያት ወኩሉ ነውር ሥጋ ወኩሉ ግብር ዘይከልበው ውስተ ቤተ ክርስቲያን
እስመ ለኩሎም ዘይሰሙ መጽሐፈ ተአምሪሃ ተአምሪሃ እንዘይትነበብ ተባርኮሙ እግዝእትነ ማርያም እምሄለ እለወ እምሄለ አንስ በእናት ባላት ቅድስት ድንግል በክሌ ማርያም ወላዲተ አምላክ ወውእቱ ሰንበይት ቃሉ እድ ወአንስ ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ሰላሜ ያወጽኡ ሰርገዋቲሆሙ ሰርገ ወርቅ ወብሩር እምእደዊሆሙ ወማጻብዔሆሙ ወእምክሳድሆሙ ወማዕዛኒሆሙ ወማርእስቲሆሙ ወባሕቱ አንስ ዘይትገለዉ አርሶም በከመ ነገረ ጳውሎስ ወይደልዋ አስተጋቢሆን ህሊናሆን ለሰሚዐ ተአምሪሃ ለማርያም ወይኩን አብይ አርምሞ ወአልቦ ዘይትናገር ወዘጸንዐ ቆይሞ ወዘደክመ ነቢሮ ይስማ ወእምቅድማን ወዘተአምሪሃ ለእግዝእትነ ማርያም ይባርክ ጳጳስ ለሚያለው ለማለ ሊቀ ጳጳስ ይባርክ ጳጳስ ለሚያለው ጳጳስ ይባርክ ኤጲስቆጶስ ለሚያለው ኤጲስቆጶስ ይባርክ ያዚያ ምስራቅ ወምዕራብ ሰሜን ሙሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ምስራቀ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ምዕራብ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ባርክ ስምዐነ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ።
እስመ ቃላ መጻወተ ሰባቢ ወተተክሎ ነሲኦ ቁርባን ሰሚዖ ይሁን ውስጥ ቤት ወይ ከሆነ ቁርባን ለመስራ በአሚን ወለዚያ ዝሉ መታወት አምያ ወሽራና ዝትነው ማርያም ውሳን ምን ማይነት ሲሎ ለእግዚአብሔር ወይ ተለቁ ምስለ አባጋ አመሬቱ ለኩርሶስ ሩማኖ ጉዛኖ ያን በሰይፈ ቃልሎም ጴጥሮስ ጳውሎስ ወደነ ሰይፈ ቃልን አባ ሚካኤል አባ ገብሬው ቃኑ ጉዛነ ይሁንስ ምን ሳይነ ስልጣን እዚህ አሁን እንደዛው አወዝ ነው አሰነ ማሰለ ይፈታ ከብር አልያት ያለች ተማሪያን ከመይባው ከመሁር ሰንበት ከመአሚን መጽወል ስዋዕት ይሉ ዓለም ዓለም ወዘዚያ ከብር አልያት ያለች ተማሪያን በይገብር ኩሎ ዘታዘዘው ተዙት መጽሐፍ ብሩክ ይሁን ስሙ ለዓለም ዓለም ሰግድ ለእጅ ወወድሰችው ማርያም በከመ ወለሰችው ዮሐንስ አፈወርቅ በድርሳኑ እንዘ የተመሰለው እግዝእተ ማርያም ዘሰርጎ እምኔኪ እግዚአብሔር ቃል ወፃ እምኔኪ ተመሰለው እግዝእተ ማርያም ዘወፃ እምኔኪ ነላው ኄር ዘበአማን ዘሐሰሶ ለበእግብ ጉድፈ ወሰወረ ከቦ ጾሩ ዲቦ መትከሙ ተመሰለው እግዝእተ ማርያም ንግል ተብቺ ተበትከ ማይሰር ሔዋን ማህመኒ ተግረፋ እግዚአብሔር ውስተ ደይም ተፈስዮ እግዝእተ ማርያም ድንግል ምድር ቅድስት እንተ አንቺ እግዚአብሔር ዘይት አንዲ በደመና አውግሩ በአውስ ዘይተበስዮ እግዝእተ ማርያም ድንግል አስራየ እምኔኪ እግዚአብሔር ቃል እግዚአብሔር በቁርሳኔ ተበሲ እግዝእተ ማርያም ድንግል ሰብረብች እግዚአብሔር ይትወለድ እምኔኪ ቃል ዘንሰግድ ለቱም ስራው መንፈስ ቅዱስ ተፈስዮ እግዝእተ ማርያም እሙ አንተ ለሐዋርያው አነ ተፈስዮ እግዝእተ ማርያም ድንግል ዘወረሾ ለአማኑኤል ለአቀመ ማኅተመ ድንግልናችን በለምጽና ምድረለቱ ሰላም ለቾ እግዝእተ ማርያም ድንግል ተወለች አምላክ እንዘ ይነሰት መሰረተ ማኅፀንኪ ሰላም ለቾ እግዝእተ ማርያም ድንግል እንተወለች ንጉሠ እንዘ ይትራወን ዘይጎለጥ አንቀተ ማኅተመ ድንግልናኪ ወለሰመይ ጭመ ወአመተ በድነ ብርሃንነ ቅዱስ ሰላም ለኪ እግዝእተ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሳሊ ምሕረተ በእንቲአነ ወኩል ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክሌ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ለዓለመ ዓለም ምስለ ነፍሰ ገብረ አሚነ ሥላሴ ገብረ መድኅን ወኮነ ለቱ ለአባ አሞኒ ረድኦ ዘስሙ በሆረ ኮነ መንኮሰ ፍጹም ወተአራሚ ውእቱ ለባሴ መንፈስ ብዙሃ ጊዜ ኮነ ይርኤ ርኡላተ ወእምዝ ወፃ አባ በሆር እምነ ቅዱስ አሞኒ ምዕረ ሆረ ሀበ ገዳም ወሰገደ በገጹ ነበረ 40 ዕለተ ወ40 ሌሊተ እንዘ ውእቱ ስጉድ ቅድመ እግዚአብሔር በገዳም እንዘ ይበልዕ ወይሰብሕ ወይነሣ ገጾ ላዕሌ ከመ ኢይርአይ
ፀሐይ የጊዜ ስርቀታ ወጊዜ እርበታ ወተፍጻሜተ 40 ዕለተ አርአየ ለቱ እስመ እግዚአብሔር ቅድስት ድንግል በክልኤ ማርያም ወላዲተ አምላክ ሕይወት ወብርሂት ይእቲ ተድፋለ ወስብሐት ዘይትነገር ወይቤ አንሰ ሰብአ ርኢክዋ በዝንቱ ስብሐት ፈርሃይሁ ወወድቀ በገጹ ዲበ ምድር ቅድሚሃ ወይእቲ አንሰአትን ወትቤ ኦ ብሖር ገብር እግዚአብሔር ምእመን አንተ ጽናዕ ወኃይለ እግዚአብሔር ወአንሰ እቤላ መኑ አንቲ አሎኪ በዝንቱ ስብሐት አብይ ወኢተ ይትቤለኒ አነ ማርያም ድንግል እስመ ሕይወት እግዚአብሔር ሰማይዎ ምዘተሰብአ እምኔኪ እስመ አድኃነ ኩሎ ዓለም ወነዋሃ ተንሣኦ ብሖር ፍቁር ኢየሱስ ወለየ ከመ ትርአይ ክርስቶስ ሀብ ዘአንተ ታመልኮ ወአንሰ ነጸርኩ መንገለ ምስራቅ ሰረገላ ብርሃን መልዕልተ ሰማይ ወይጸውር አርባዕቱ እንስሳ ወይነብር ዲበ መድኃኔ ዲበሁ መድህን ኄር እልፍ ወአእላፋት ወጥኢት አእላፋት ይሴብሕዎ ወአንሰ ሰበ ሰማዕኩ እንዘ ይትናገረኒ እንዘ ይብል ከመዝ አባ ብሖር አሞን አዝላ ጸባእያን እኩያን ዘውእቱ ዓለም ማኡ ወአጽንዑ ልበክሙ ወንበሩ እስመ ህልቀተ ዓለም እምድኅረዝ ዐርገ ውስተ ሰማይ እምኔየ ርሁጀ ፍቁራንየ ዘከመ ትኄውጾሙ ወታርዮሙ ለጻድቃን እለ ይጸውዖሙ ለእንተ ጽድቅ ወታርዮሙ ኢየሱስ ወልወነኒ ታርየነ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በከመ አስተርአየቶም ለአባ ብሖር ወታርየነ ኢየሱስ ወልዳ በከመ ተርእዮ ሎቱ ጸሎታ ወበረከታ ወምሕረተ ፍቁር ወልዳ አሜን ስላሴ ገብረ መድኅን ነፍሶ ይማረው ስብከት ሰላም ዘበሰማይ
ለእግዚአብሔር ለእግዚአብሔር ያሉ ይባርከና ይቀድሰና ፍርጠን ዘተስገና ኃጢአትና ለላ ዛሬ ማህርና ጸሎት ነው ያስረታ ወራ ጸሎት ነው ቅዱሳን ተቀበል አምላክ ጸሎትና ምላና ይቀበልና ጋርና ጸሎትና ይቀበል ነጻጉቲው አይማቲው አሚነ ስላሴ ገብረ መድን መንግስተ ሰማያት ወሰና አብናና ዘና ዝመት መንግስተ ሰማያት ወሰና ዛሙ ወሰና ተጨማውዳትና ሆነ ያበላ ቅዳሴ መላእክት መስዋዕት ሐዋርያት ጥምቀት የርዳኖስ ተቀበል አምላክ ቅዳሴ መስዋዕት ጥምቀትና ምግባር ይቀበልና ጸሎት ያወርዱ መዓሉ ዝጎደለ ዝነጠማ አምላክ ያርመላ አቡነ ዘበሰማያት ጅፍታ ወይ ዝረግ ነው አምላክ ነው ዳንስ ክርስቲያን ሊቀቃና ሰራያት ያቶ ደምሳ ሲያመጻው ቅሬንሳ ዘዋሙ ስልጣን ነው ሐዋርያት ዋው ነጋና ሰራያት አለም በነሙርጹ ስለለቁ ማተተኩም ዘገወቁ መይባ ወራው ያምራው ቁጣው ወቀን ዘቁ እስከዚህ
አቡየ ካህናት ወአቡየ ዲያቆናት አግብቶ ሃይማኖት በበስ በኩሙ ኩሉ ካህኑ ጻነ ይለስየን ይለስኩም ላለም ሰማያት እግዚኦ መሐር በስሱ መልአሰተ ኩሉ ጊዜ ዘከርና ወይቁስ በጸሎት በቅድስ በዛ ለፈስሪየት ወዝመጽእ ወዝመሐበን ተግዝእትነ ማርያም አስርተ ጊዜ ተግዝእትነ ማርያም አሜን። ፍልጠት ብዘይፍልጠት ዝገበርና ኃጢአትና ኃይለገና ዚአብታሐሙ ዚአብታሐና
فعاد وتعوضنا أملخنا مرحنا يسوع كريستوس نبرنا بالرزق وإفراد رزقه بزمية السنة كان سائر شيء أكيد وسم فانا وطنا كل ما سمعت أخاه وكان بأسر كان سمعت أسر كون يوم الفتح خير سمعت تحول ذلك سوء الناس مرتك كلهم بسم الله الناس كل استفتهم تعزوت وعاتم بزنيانهم لا تقرأ خمسة فتحهم ويتابع البزق الرزق فيها برام لخنا على حتى يتدرب كونا محلهم ويتقول حتى يعطون حلقلهم እግዚአብሔር አምላክና ንስኻልዋን መፍቀረ ሰብኻ መዋብ ኩሉ በዘን መርገብ ዝተፈትሕና እናሳት ወፃና ግበርና ንኩሉ ዝወኻ ፍትሓይውን ኣያታትና ዝኾንኩ ኣገልገልና ፍትሓሊ ወይታ ንኣካን መርና ብዙ ኣቡነ ጴጥሮስ ዘኩሮም ንብዙሕ ዓመታትን ንውሕ ዘመናትን ብፅድቂ ብሰላም እናሓልዎም ጳጳስና ጳውሎስ ዘኩሮም እግዚአብሔር አምላክና ንሃገርና ኤርትራ ሓልዋ ሰላጣን ፅላላን ጾራን ፅራታን ካዓዳ ኣላ ወይታ ርእሰ ሊቃነ ጳጳሳትን ኤጲስቆጶሳትን نغزاوستن ዲያቆናትን አናጉስትን መዘምራንን ደናግልን ረዳን ተዋል ዘይብለን ዘኽታማትን ሰውትን ስተን አረግትን ህፃናትን ኣብ ቅድስት ቤተ ክርስቲያን ካቆሙን ዝነብሩ ህዝቢ ካዘክር ብእምነት ክርስቶስ ኣጽናዕዩ ወይታ ቆር ሃይማኖት ሰድን ሞታ ቦታትና ኣሕዋትና ዘክሮም ንሱም አብርሃም ይስሐቅ ያዕቆብ ናምር ነፍሰ ገብሩ ኣሚነ ስላሴ ገብረ ምድር እግዚአብሔር አምላክ ንዓናውን ካብ ሓሳብ ሓልን ወጋዝን ኣድሕነና ويتا بحيرة برخصة المسكحات اللي هو تحمل المسارة ما كم سفر الحننا ويتا تبين حيد بدون سعادة عيون حملنا كل شيء صفات الله كل شيء ذاك حيث صار زمان كثيرنا وحب الناس ناوي كل كرسان سمايتا تقام سمايتا صحفي وصحفنا ويتا أنا أملكنا من حنا يزوج Well,
እግዚአብሔር አምላክነ ዘጾም ቁርባን አብሔር በውስተ በለው ነው በውስተ ታቦቱ ለአብርሃም በውስተ ርእሰ ልዑል ባሉ ጉዳን ይወስጥ ተርገም ለዚህ ጋር ባውቶ ከመባው ከማታን ላትገብር ከብዳ ብዛለው ዘይመስ ጊዜን ወዘር ፈኔላ ለማለ ሶሳ አምላክነ ዘባማን ዘወጡ ሰጡካሙ ተው በበቃና ዝገላ ባረከሎም ለማይቆ ማሮስ ይወለዱ ጽዋቱን ጉልበት የሚከወይ ዘኒ ባርኮ ቅዱስ ወርቃንቶ ይሁን ለሕይወተ ነፍስነ ወስጋነ ወመንፈስነ ሀሉ ምስሌነ አብ ወወልድ ወመንፈስ ቅዱስ ወመልአክ ወይነትፍስሕ ወሐሴት ለሰማይ ወለብርሃን ለልቦና ወለፈውስ ወለምክረ መንፈስ ቅዱስ ንጹሕ ወዛይ ወለበረከት ገለል ለሰኪም ለመቀቡር አላፊዮን በአማን እግዚአብሔር አብሃዜ ኩሉ አምላክ እግዚአብሔር አብሃዜ ኩሉ አምላክ ኩሉ አግዚነ ኢየሱስ ክርስቶስ መድኃኒነ መንፈስ ቅዱስ መስሚያው መጽሔረ ኩልነ እግዚአብሔር አብሃዜ ኩሉ አምላክነ ኩሉ አግዚነ ኢየሱስ ክርስቶስ መድኃኒነ መንፈስ ቅዱስ መስሚያው መጽሔረ ኩልነ ጸልዩ የዋሁ የላዕለ ወላዕለ ዝንቱ መስዋዕ ዳሴ መላእክት መስዋዕት ሐዋርያትን ተቀበለ አምላክ ዳሴናን መስዋዕትን ተቀበልና ይቀበልና አቡነ ዘበሰማያት ተዘከረናዊ የቀሲስ በጸሎት ከቅድስ እግዚአብሔር ተነስ ከአድዋ መስዋዕት አንቁሮም ከሙሉ ከሚቀበልካ ወወታተን እንስመሮ ወታተን እንስመሮ ወታተን እንስመሮ ብርሃት እግዚአብሔር አዘዘልና ያቀምጣ ተውልበል
يقول لي هو تمر وصل تعلم وعلم كل كل جرعات وكل أملاكنا ولكن يقول له سواء والساس سواء سواء يسمع زعلوا كلهم حتى قعدوا لهم زعلوا كلهم حتى قعدوا لهم زوجة معجونة بزاف كان لكن نزل عن زرع صار قد زعل قصص كل ما زت عملت أكيد يدعون كازرون وهو قد تغازت على كرة الكاغا جاءوا كرزب كامل كان من دلنا لنا من زوبال كازو ثلاثنا فضاتين أدياتين عواتين عاتين دائما تحكم كاغل قال نقوم سويغا سمعنا نزلوا كلهم منا ناتنا من كالنا قد ما قلنا ما زرعت أنا ورثنا وقد عملنا بدرس كبرنا بسنة تمكرنا فقط لبيعنا بزراعة كابتنزان بدنا كان يسمعون في الكامل وكذا كذا خلصنا حتى نازل لنا بارغنا كتزنا ناسعورنا نقول لهم تعيهم حتى الدنيا من يزوم على الجبار طعني ناسم قبلنا سواء كان أنا لو أقول لهم قبل من على الزمان كان كنا ولا نمسون زنا بعض زمان يوم كل زمان زلالة بعلم نامين زعل زيادة كل قادر كان يكون كلهم منان ناي مسكين سوم كأكل قال أم باسلوس كل زاولو بس كل زمان عنا زاد بهير المحرد حدا يورنا من تسحب النفس سكون لهم سلام من عذاب وإذا مرت يغلب لنا ومن ابن سكن النور ومن هيمانة من عذاب وإذا مرت يغلب لنا محبنا من عذاب وإذا مرت يغلب لنا سمعات الدهور من وإذا مرت يغلب لنا
ቅዱሳን ነቢያት እንለምናለሆና ሳትረብ ተስለውን ሕናበረስሞሮ እግዚአብሔር ምትቅብና ዕድሎም ምትቀብልና ብእንትላ ሐዋርያት እንለምናለሆና ዲናቶ ለዘማዳ ስም እግዚአብሔር ገበና ቅዱሳን ሰማዕታት እንለምናለሆና ሄሮታይራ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 ይrayiy Petros mentir Papa Sene Papa Paulos Nalona انت قصاوست لكم نالون واذا تعالى نعذب من بنسنا وقرب صامون خبرهم كذكر انت يقونات لكم نالون واذا بمرت يا بيت من قد ومن ترى لا تجاوز عن في مسحات مزمرات لكم نالون واذا بمرت لكم سعد سكم صام حضر صامون قبل من دي ولا ولا زي لكم نالون واذا Bumi Zawi Runawan Kukul Kamu Dimaksudkan Tidak Menadona Zawi Rasul Islam Kesat Nesat Saban Menadona Bismillah Koinong Hindu Zawi Kusumheba Tuhum Iswawan Menadona Zawi Yasa Bihaka Bimusasraina Kale Ketemu Bimahatu Berkesis Lasimiti Hadis Amin Tidak Menadona Amin kailan bilang sesaya gomenti tumiatan semangat lemenadona Amin sesungguhnya gomenti susunan goyang lemenadona Amin kamasa tempat hamil surat lemenadona Amin mengatur kumar sampai burukan lemenadona Amin kesempatan merten gomenti semua kasama ngobrol gomenti sesuatu surat lemenadona Amin bukan tuh so mehratin sabuk كله خلوا من مهنة حلومان دويان لمنادونا زاري تيرا ولا خلوا من مهنة توقع بالنسبة لكسازوات سبعة لمنادونا زاري دولولون كحسب كقط عوضنا محرة مريسة وسمعرة تغلو مهدي زودولو أبوتاتنا أحواتنا أحدنا لمنادونا زاري يرزنا مرزق يوسف راكزن من تزنا مدن لمنادونا زاري ناولا بنساوي محمد ما يتنفق المنادونا زاري أرمل الزجرة عسكا فرغيبا من تفرق دريز نخلنا بصلاة من بمن فسلا تخلنا للمنادونا بعد أرسل رسل تنسل اليوم صابنا عربي سموات بالبكاء مسرد يتعوى الدنيا صدنا شعور زاري ربنا حرينا لبنو
Thank you.
آمين. Kristus ተማሪው እዩ ወይስ ጳውሎስ እዩ እንዳባኩም ዝተሰቕለ ወይስ ብስም ጳውሎስ ኢኹም ዝተጠመኹ ካባኻትኩም ዘይዝኾነ ንክርስቶስ ናገልጋሊሉ ንሓደ እኳ ሰላይ ዘየጠመቁ ንኣምላኽ ኣመስግንዎ ኣለኹ። ስለዚ ካባኻትኩም ሓደ እኳ ብስም ተጠሚቑ ዝብል ኣይኮንን እዩ። ብስድራ እስጢፋኖስ ኣባ ኣጥሚቕዎ ኣለኹ። ዝተረፈ ግና ካልእ ከም ዝተጠመቕኩ ኣይዘክርን። ከመይ ክርስቶስ ወንጌል ክሰበክን እምበር ከጠምቕን ኣይለኣኸንን። እንተኾነ እቲ ናይ ክርስቶስ ኣብ መስቀል ምምዋት ከምቱ ምንቲ ከይከውን እቲ ብስራት ኣብ ክእለት ዘረባ ዝተመስረተ ኣይኮነን። ከመይ ቃል መስቀል ነቶም ዝጠፍኡ ዕሽነት እዩ፣ ናና ነቶም ንድሕን ግና ሓይሊ ኣምላኽ እዩ። ምክንያቱ እቲ ጽሑፍ ጥበብ ጠቢባን ክጠፍእ እየ፣ ፍልጠት ፈላጣት ካኒ ከፍርስ እየ እዩ ዝብል። ጥበበኛ ዳ ኣበይ ኣሎ? መምህር ሕጊ ኸ ኣበይ ኣሎ? ፈላስፋ እዛ ዓለም እዚኣ ኸ ኣበይ ኣሎ? ኣምላኽ ጥበብ እዛ ዓለም እዚኣ ዕሽነት ኣይገበሮን እዩ። ብጥበብ እግዚኣብሔር ዓለም ብጥበባ ንኣምላኽ ስለዘይፈለጠቶ ኣምላኽ ነገር ዝኣምኑ ብዕሽነት እቲ ንሕና እንሰብኮ ወንጌል ገይሩ ከድሕኖም ደለየ። ከመይ ኣይሁድ ምልክት ይልምኑ፣ ግሪካውያን ድማኒ ጥበብ ይደልዩ። ንሕና ግና ነቲ ንኣይሁድ እንቅፋት ንኣሕዛብ ከዓኒ ዕሽነት ዝኾነ ዝተሰቕለ ክርስቶስ ንሰብኽ ኣሎና። ነቶም ጽዋዓት ኣይሁድ ኮኑ ግሪካውያን ክርስቶስ ሓይሊ ኣምላኽ እዩ፣ ብጥበብ ኣምላኽ እውን እዩ። ከመይ ዕሽነት ኣምላኽ ካብ ጥበብ ሰብ ይበልፅ፣ ድኻም ኣምላኽ ከዓኒ ካብ ሓይሊ ሰብ ይብርተ። ኣሕዋተይ ኣብቲ መፀዋዕታኹም እሞ ተመልከቱ። ብዙሓት ካብኻትኩም ብኣተሓሳስባ ሰብ ለባማት ወይ ሓያላት ወይ ጨዋታትን ኣይነበርኩምን። ኣምላኽ ግና ነቶም ጠቢባን ምእንቲ ክሕፍር ንዕሽነት ዝዓለም እዚኣ ሓረየ። ነቶም ብርቱዓት ምእንቲ ክሕፍር ከዓኒ ንድኹማት ዝዓለም እዚኣ ሓረየ። ነቲ ዘሎ ኮንቱ ምእንቲ ክገብር ከዓኒ ነቲ ብዓለም ሕሱር ንዕቑን ዘየሎ ሓረየ። እዚ ከዓኒ ሰብ ኣብ ቅድሚ ኣምላኽ ምእንቲ ከይምካሕ ኢሉ እዩ። ንስኻትኩም ግና ካብኡ ካብ ክርስቶስ ኢልኩም ዘለኹም። ንሱ ከዓኒ እቲ ካብ እግዚኣብሔር ዝተዋሃበና ጥበብ እዩ። በዚ ጥበብ እዚ ድማኒ ጽድቅን ቅድስናን ድሕነትን ኮነልና። እዚ ከዓኒ እቲ ዝምካሕ ብእግዚኣብሔር ዳ ይመካሕ ዝብል ጽሑፍ ምእንቲ ፍጸም ኮነ።
ክርስቶስ ሐዋርያውን አገልጋሊውን ሐዋርያ ቅዱስ ዮሐንስ የጻፈው መልእክት እንጂ ጸሎቱን በረከቱን ምስሉና ዘብርሲያን ሁን ለዓለም ዓለም አሜን። ቀዳማይ መልእክት ዮሐንስ ምዕራፍ 2 ካብ ፍቅዲ 22 ክሳብ መፈጸምታ እዚ ንኢየሱስ ንሱ መሲሕ ምዃኑ ዝኽሕድ እንተዘይኮይኑ ከመን እዩ እቲ ሓሳዊ ንሱ እቲ ንኣብን ንወልድን ዝኽሕድ ጸረ ክርስቶስ እዩ። እቲ ንወልድ ዝኽሕድ ኣቦ ኣብኡ የለን፣ እቲ ንወልድ ዝኣምን ነቦ ይኣምን። ንስኻትኩም ግና ነቲ ካብ መጀመርታ ዝሰማዕኹምዎ ኣባኻትኩም ይነብር። እቲ ኣባኻትኩም መጀመርታ ዝሰማዕኹምዎ ኣባኻትኩም ይነብር። ኣባኻትኩም ዝነብር እንተኮይኑ ንስኻትኩም ኣብ ኣብን ኣብ ወልድን ኣብ ኣቦን ክትነብሩ ኢኹም። እታ ክርስቶስ ዝተስፈወና ተስፋ ከዓ ናይ ዘለዓለም ህይወት እያ። ብዛዕባ እቶም ዘስሕትኩም እየ እዚ ዝሕበልኩም። ንስኻትኩም ግና እቲ ኣብ ክርስቶስ ተቐበልኩምዎ መንፈስ ቅዱስ ኣባኻትኩም ይነብር ኣሎ። መንፈስ ቅዱስ ብዛዕባ ንኩሉ ስለ ዝምህረኩም ሓደ እኳ ክምህረኩም ኣየድልን እዩ። ትምህርቱ ከዓ ሓቂ እዩ፣ ሓሶት ኣይኮነን። እምበኣር ከምቲ ዝመሃረኩም ኣብ ክርስቶስ ጸኒዕኹም ነበሩ። ሕጂ ድማ ደቀየ ንስኻትኩም ንሱ ክገልጽ ከሎ ተባዓት ምንቲ ክንረክብ በታ ዝመጸላ መዓልቲ እውን ኣብ ቅድሚኡ ከይሓፍር ኣብ ክርስቶስ ነበሩ። ንሱ ጻድቕ ምዃኑ ትፈልጡ እንተኾንኩምሲ ጽድቂ ዝገብር ዘበለ ኩሉ ካብ እግዚኣብሔር ከም ዝተወልደ ፍለጡ። ኣዝማ ኣሕዋተይ ዓለምን ፍቶታት ሓላፊሞ ነዝዓለምና መሰረት ሕግ ዝሆኑ ፃና ዋርያስ ተረክበስ ግብረ ዘናዋት በረከቶም ጸሎቶም ምስርስሪካ ኣባሃትና ኣባ ክርስቶስ ኩላትና ዝበግዛን ኹን ንኣህጉራትና ኤርትራን ዘሮካ በረከቶም ረድኤቱን ይሓሉና ዘላለም ዓለም ኣሜን። ግብረ ሐዋርያት ምዕራፍ 13 ካብ 20 ክሳብ 28 እዚ ኩሉ ብኣርባዕተ ሚእትን ሓምሳን ዓመት ኣቢሉ ወሰደ። ክሳዕ ዘመን ነቢይ ሳሙኤል ድማ መሳፍንቲ ሸመሎም። ብድሕሪ እዚ ንጉስ ከንግሰሎም ለመኑ። ኣምላኽ ከዓ ሓደ ሰብኣይ ካብ ነገድ ቢንያም ሳውል ወልዱ ቂስ ን40 ዓመት ኣንገሰሎም።
أملاك نساول السعارو لما لداوود أنبسلهم داوود ودسي كل فقادي زقبر سبعي زغنى زغن لبي رخب كيلو مسكرلو أملاك كمتي أتسفي وضع نبرة أب زر داوود نتي ملحاني إسرائيل زغنى يوسف لآخر إنه تاول يوحنس كل زبي إسرائيل نسحاز هون تنقت سماه يوحنس بنا ملوكتو اسمت سماه أنا مني مسلوكم أنا سمسايكم إتي أنا أسانو كوا قالوا الموسى زي بكر إنه نسو الدهري متسالو بله أطمع حواتنا لك عالية أعلام أما يكونكم زلوكم نعملا تكونون زي كان مدحان زي نعوانا يو زتلاكي وكان أبي مرساليم زلوكم وقال نتومن لإيسوس أيضا تكون نجارين قلبنا عري وانتلعان تقبل أقول لما بزهر خان يرزق قبل أخذنا أقول طيور شينا حكينا مثال قوم برنا وبكرس أكثر من عين سنها مسكانا خلق الجيل على كبرنا وكل زمن هي ودنا بحكي بنزلنا قلنا بدستان مع مسلم بنقول عنا نزول تلو سالم
ገብረ መድኅን መንግሥተ ሰማያት ወሰና አዝናና ዘና ስበት መንግሥተ ሰማያት ወሰና ቁሩ ሰላም የውደና አቡነ ዘበሰማያት ነብር አቦና ስምከ ይቀደስ መንግሥትከ ትምጻእ ፈቃድከ በሰማይ ከማሁ በምድር ይኩን አይደለት ኪያና ወቢያ በና ናት ወድና ወደሮም ተሐናናሎ ወለና ደግና ፈተና ይግቱና መንግሥትን ኃይልን ክብርን ዘላለም ናትካይሞን ኦክሴን ማርያም ናይ ቅዱስ ገብርኤል ላሳንባ ሰላም ለቃለሁ እናቴ ድንግልቲ ስጋውን ድንግልቲ አደ እግዚአብሔር ጻፎን ሰላም ለቃለሁ ስሬ ከባስ ረቢሪ ረከስቶን ረቢሪ ॐ जगद्गा እግዚአብሔር ጻድቅ ॐ ስቲ በሲመልኪ አጃታ ወሰደና አቡር ወድፊ ኢየሱስ ክርስቶስ እግዚአብሔር ይመስገን ወሩክ ለገሰቺ አቡር ወልሺ
እግዚአብሔር
أو عالم غدي وزنبر حبول مسكين وغيره الأخير من الصلاة عشرة أو بيتنا أبلغنا برهنة كان أخذنا عيد بلنا إحنا حيث أبلغنا على كل شو نجيل كابت مع السمع على كل خمسة معنا مسر حمبر سمع راية يكون عبد الله عليه ثلاثة ساميتي سمع كل مدري ويوضع عرضنا اسمها أو سمع عليكم روح يا غير عاد كل أبلغنا أيقون ومن كل هذه يذكر አሚነ ስላሴ ገብረ ምድር መንግስተ ሰማያት ወሰና አቡነ ዘበሰማያት በል
ወንጌል ሉቃስ ምዕራፍ 2:36 ኣብ ነገደ ኣሴር ሃና እትበሃል ጓል ፋኑኤል ኣዝያ ዝኣረገት ነቢይት ነበረት። ካብ ድንግልና ሒዛ ድማ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድምያ መበለት እያ። ኣብ ቤተ መቅደስ ከይወፀትካ ብፆምን ብፀሎትን ሌትን መዓልትን ንኣምላኽ ተገልግል ነበረት። ንሳ እውን ሽዑ ናብኡ ነዚኣ ንኣምላኽ ኣመስገነ። ነቶም ንድሓን ኢየሩሳሌም ዝፅበዩ ኩሎም ከዓ ብዛዕባኡ ተዛረበቶም። ከም ሕጊ እግዚኣብሔር ዝእዝዞ ከዓኒ ኩሉ ምስ ፈፀሙ ገሊላ ናብ ናዝሬት ዓዶም ተመልሱ። እዚ ህፃን እዚ ጥበብ መሊእዎ ደልደለ፣ ፀጋ ኣምላኽ ድማ ኣብኡ ነበረ። እዞም ወለዱ ንበዓል ፋሲጋ ዓመት ዓመት ናብ ኢየሩሳሌም ይኸዱ ነበሩ። ኢየሱስ ወልዲ 12 ዓመት ምስኮነካ ከምቲ ልማዶም በዓል ከኽብሩ ንኢየሩሳሌም ደየቡ። ነተን በዓላት ሓሊፎም ክምለሱ ከለዉ ኢየሱስ ነቲ ህፃን ኣብ ኢየሩሳሌም ተረፈ። ወለዱ ግና ኣይፈለጡን። ምስ መካይዶም ዘሎ መስሊዎም መንገዲ ሓደ መዓልቲ ተጓዓዙ። ኣብ ኣዝማዶም ኣብ ፍረቶም ከዓ ደለይዎ። ምስ ሰኣንዎ ከዓኒ እናደለይዎ ናብ ኢየሩሳሌም ተመልሱ። ኣብ ሳልሰይቲ መዓልቲ ድማ ኣብ ቤተ መቅደስ ኣብ ማእኸል መምህራን ተቐሚጡ ክሰምዖምን ክሓቶምን ከሎ ረኸብዎ። ንሳቶም እቶም ዝሰምዕዎ ዘበሉ ድማ በቲ ምስ በዓሉ ምምላሹን ተገረሙ። ምስ ረኣይዎ ድማ ገረሞም። ኣድዩ ከዓ በል ወደይ ስለምንታይ ዳ ከምዚ ገበርካና? እንሆ ኣነ ኣብ ሮኻን ተሸኪምና ክንደልየካ ቀኒና በለቶም። ንምንታይ እሞ ትደልዩኒ? ኣብ ቤት ኣቦይ ቤት ክህሉ ከም ዝግባእኒ ዶ ኣይትፈልጡን ይብሉ በሎም። ንሶም ግና ነቲ ዝበሎም ዘረባ ኣየስተውዓልዎን። ምስኣቶም ወሪዱ ናብ ናዝሬት መፀ። ይእዝዞም እውን ነበረ። ኣድዩ ድማኒ ነዚ ይእዘዞም እውን ነበረ። ኣድዩ ድማ ነዚ ኩሉ ነገር ኣብ ልባ ተዋህሎ ነበረት። ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቑመትን ምስጋን ዓበየ። ካብ እዝኒ ዘለዎ ይስማ። መኖ ይመስለከ ምንና ማልእዝዮ አንተ ውእቱ ዘትገብር ማርያም Yeah.
ቅዱስ ቤተክርስቲያን ተላይለ ሁሉ ጉባኤ ሐዋርያት ወናብድ ባቲ ድንበር ለስርየተ ኃጢአት ሰይጣን ስራው ተዘራሩ ሐዋና ከመሳስካው ሰዓት ይደካም ዛሁ ፍረስና ቅዱስ ጉሩ ወርዶምና ጎይታ መድኃኒና ኢየሱስ ክርስቶስ ተቆሪኩም ኃጢአትኩም ነው ገዛርስኩም ይዝብለስ ነበር አና ኃላፊነት የብለይ ወዘስታከ ዘንተ ካለ ከሲራው ተሳወዝ ተናገር አውዘሞ የከዩ ሰይተ ክርስቲያን በየአመቱ ተከመ ያመሆን ኢየሱስ ክርስቶስና አንሳስ ላደ ወየተ ብራችን ነበር ወየተ ተከታተ ያስ ሳተካን ይረክ ማበዛት وملائكة كلها من السلام من ذوات السلام السماء تشبهك زي بلوس لأجزاء بسمايات
ጸሎቱ ወልቆት ያሉ ምስራቃዊ መንበር ንጉሥ አቡነ ጴጥሮስ ወምሰ ጳጳስነ አቡነ ጳውሎስ ወምሰ ኩለ ህዝበ ክርስቲያን ወይ ቀባለ ሀገር ትነ ኤርትራ ወዘር ወይ ለዓለመ ዓለም እግዚአብሔር ገሞ አይኩት እግዚአብሔር አምላክና ሐዋርያም እንደስተለመነ እግዚአብሔር ለመነና በምህረቱ ረድኤቱ መድኃኒዓለም ክርስቶስ በጾና በረከት ማምላክ ፍለና ነፍሳት አክብርቲሁ አሚነ ሥላሴ ገብረ መድኅን ንበል አቡነ ዘበሰማያት እምቅድመ ዓለም ወእስከ ዓለም ሃሎ እግዚአብሔር በትስብእቱ እግዚአብሔር በመለኮቱ እግዚአብሔር በመንግሥቱ እግዚአብሔር ኣብ መንግስቱ ኣሎ ቅድሚ ወጋሕታን ፅባሕ ቅድሚ በዓልትን ለይቲ መላእክቲ ከይተወቱ እግዚአብሔር ኣብ መንግስቱ ኣሎ ሰማይ ከይተረበበ ፅውትር ምድሪ ሓመልማላት ከይመቆሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይ ወርሕን ከዋክብቲ ቅድሚ ምማል ብርሃናት እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቀስ እንስሳን ቅድሚ ዝነብሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ ኣሎ ንኣዳም ባርያም ብኣምሳሎም ከይፈጠሩ ትእዛዝ እውን ከይፍረ እግዚአብሔር ኣብ መንግስቱ ኣሎ ንኣብን ወልድን መንፈስ ቅዱስን ክብሪ ምስጋና ኣሎ ይሁን በእንተ ብፁዕ ወቅዱስ የሰዲቃነ ጳጳሳት አቃቤ መንበር ጴጥሮስ ወብፁዕ ሊቀ ጳጳስ አባ በውሎን ዘአቡነ በጸሎቶሙ ወሲለቶሙ እስጢፋኖስ ቅዱስ ቅዱስ አቡነ ቅዱስ ባርኪ በህዝብ ከበረከተን ሰማይ ወመጸጋ መንፈስ ቅዱስ ናባና አኸና ናይ ቅዱስ አብደከታት ምሕረትና ሃይማኖት ከሁሉ ግብርና ለቅዱስ ሥላሴ ካብሳም መወዳታት ንፋሳት ዝመጣው ጎይታ ኢየሱስ ክርስቶስ ዝሓመሙ ዝምኻ ብሓይቦም ዶም ገሻን ዝወዱ ኣቦታትና ንኣሕዋትና ብኾነ መንገዲ ምርሓየኩም ብሰላም ንጥዕና ንናብጦም ከመተን ዘጋኻ ናይ ዝዓመት ዝኸ ፍረ ምድሪኻ ባሪኽ ኣብ ገጽ ምድርኻ ዘውትር ሓጎስ እንተግላግበረና ሰላም ከኣጽናዕና ኩሉ ግዜ ንኣና ሰናይ ነገር ክሓስቡ ልቢ ጽኑዓን ሓያላን ዝኾኑ ምላስ
كل شعب ቤተክርስቲያን ዝእከቡ ሊቃውንት ቤተክርስቲያን ሰላም ወአምላኽና እነሱ ወክፎም በስሞም ኣብ ቅድሚ ሓያላን ዝኾኑ ሰላም ካብዝሓሎም ብቑን ሃይማኖት ኮይኖም ዝሞቱን ዝዓርፉ ነፍሲ ኣቦታትና ኣሕዋትና ንዓድ ክርስቶስ ኣምላኽና ኣብ ኢየሩሳሌም ሰማያዊ ወጎም ከፍሎም ብዕጣንን ብቁርባንን ብወይንን ብሜሮንን ብመብራህትን ብመጋረጃን ብመፅሓፍን ብንባብ ቤተ መቕደስ ንሰሓል ይባርኮም ክርስቶስ ኣምላኽና ምሕረትካ ንምርካብ ተኣኪቦም ዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገፅን መንበርካ ምፅዋትን ዘቕርቡ ኩሎም ተቐበል ዝተጨነቐ ሰብነት ኩሉ ግዜ ሓውስ በስኖም ኣሰርቲ ተታሒዞም ንዘለዉ ኣብ ስደትን ኣብ ምርኮን ንዘለዉ ብመሪር መግዛእትን ዝተታሓዙ ኣምላኽና ብምሕረትካ ኣድሕኖም ወመምህርና ኢየሱስ ክርስቶስ ናባይኻ እንፅልየሉ ኩሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊ መንግስትኻ ዘክሮም ንዓይን ሓጣተኛ ባሪኻ ዘክረኒ ኦጎይታ ህዝብኻ ኣድህን ንስትኻ ባርክ ማረሙ እግዚኦ ለሊቃነ ጳጳሳት ቆሞሳት ቀሳውስት ወዲያቆናት ወክሎሙ ህዝበ እለትነብሮ ተንሥኡ ወለደ ማርያም ድንግልና ንሱ እግዚአብሔር ተወልደ ውስተ ኣብ ደበ እንስሳት ንብረ ገጸ በርክነ ንጉሰ ጠብር ኣብ ኣጥዋታ ኣድዩ ምግቢ እናደለየ መኸረ ኣተሰወገሓደ ዋስተርአየ ከመ ሰብ በቀደቀ በሰላሳ ክረምት በዮርዳኖስ ተጠምቀ ከሰው ኮይኑ ከሰው ከለካ በረኻ ሓድረ ብዲያብሎስ ተፈተነ ብሓይል መለኮቱ ንገዛእቲ ፅልመት ሰዓረ
نذكروا تفكر نزحلوا تحلوا نعاد زلقا وبصيرهم من قد حقنا سب تحذر او حقنا سب تحذر من قد حق تغير اب حقنا سب تحذر نذكروا طريقا من تغتبوا مزابط تلا غتم واسر سركت مالالس نغلس فن نصيفنا نغلس مركن نص من قد اغنى نص فيها قفتاوي اسرائيل كل هو بدحر الزقاني مثل كم امن زرايات زكاة مالالس النوغ زارزا شوعتا نشكا أنا أغم زوافد حرجا نكسار زخان وين أقاب كنا زللت ما أدى أسنا لأت أقر كتابنا وحسب كزيبول فتن زيبول نبايا لكسنا بلت لأخير نظم أي برس ورلوكا نستيقلوا وإليه ونستيقلوا كنا حريكم بيوت ورنا بلت سوعا تبا بسا فلعنينا ودوز بزوانا فتبع سقاه وتغيتنا فنذعثره وحريا Oh
نقولهم سويتنا نسبارك نسبارك بدل كامبر كنا نحن كويتا نزار نسبارك نحسب مساعدة خالد نصرين نسينا قبلنا يا غير الله نسخر وعمل كريس بخامو أو كويتا ناس تفتحنا نسبارك كل ما تحيونا حتى نجاوب وصلهم واللي وعند أويد እግዚአብሔር አምላክና ታቃይ ምርጫው ጻው ከጥሩ ኩሩ ነው አባስታው ወደ ኩሩ ወአምላክና ለዓመታት ነው ዘመናት ስርግም ሰላም ከለው እግዚአብሔር አምላክ እግዚአብሔር ሀገርና ኩሩ በስርግም ሰላም ሐሎ ወርና አላለው ወይታ ሰዲቃ ተጣጣለ ከስቁሳት ተጣጣለ አራብ ዝክራን ተናገረ ደራት ዋል ዝክር ተጣጣለ ተጣጣለ አብደ ቤተክርስቲያን በቀኝ ዘሎ ህዝብ ካዘክር እምነት ክርስቶስ አጽናሐዮ ወቆይታ ቆል ሃይማኖት ጸድዑ ዝሞታ ቦታታ አሕዋት ተኩሮ ገብረ አሚነ ስላሴ ገብረ መድህን እግዚአብሔር ነፍሰ አብርሃም ይስሐቅ ያዕቆብ ናት አራው ባኩል በደል መገብካ ሐሳብ ሐል ሙጋዝና ሕና በኋላ በርግሰት መስካሐት ለወጣ ሃይማኖት ዛረው ወይ ካብ መስባራት ሕና ወቆይታ ጥበብን ኃይልን ለብሶ ዓለም አይምሮን ሀበና ለሳው ባታታ ክርስቲያን ካንጸት ዘላለም በዜማ ራቆና ወቆይታ ማካት የትሮ ክርስቲያን ስማበና سبنا مسكولهم كل سنة سمعت هذا أبو سبنا تبصحبه وصحبنا ويتنا أملانا من حنينا يسوع مسلم منفس قدوس بون سلطان زل كلام كل ساعة زرعنا كذا
ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
هو على ذاتي ساعة أربعة وأسبوع والذكر وكايبي بيه بكارة جات مكان زيت واها ويتأكد بربو يبي تهاوك نسيس كرمول وكايبي بيه كمزينة ينسكوزوس كرا أبي قال ويبي أبا وسجك أماس النفسية والسهلو وعمرتو لاوليناريوس اللهاري ويتأمنوا كنتو ويتقارنوا تسكا يبيرو كما مقدسة وعلو وتوك على جاهير أبوتو نفسه وإير بونا سبب ومنتو إنك يبلو الصحافة لنا لزنتو إنك يبلو بزاك دمنا ذكروا بتكلينا يسوع كرسوس من إننا كلنا وبهلا وبسالك على جاهير أب زب سماياتي كربه كذا زلب ويتكاد ويمنتني من يات كام غمرا ويدلو كما يكون وذكما زي أمثال الزلوس يتباهى كما نأتني مواتينا لنا وقال المياه ومرا وكابسنا رسقات عربا لبه ناس يقولوا يدلوا ويتوكى فرقة لبه ويدلوا كما يأمل منتني أمزي كون من يهوت كاز ويريئي ومرا منتنو انقبرات زي دلوا لفرحات وكذا لبه عاصة إبيا اسمه وقوتو ذنفسنا رابيت زي دلوا يتوكى اللونتا اسم باتي لب زي واحد وطو زي مثل عيري وقوم مساء ترعات ومطا كله تناقرنا وطو روك إننا مرضوع بمرا وقومي يبي عمارتنا زي زيام تنكزت نفسي رابي أمثالي هم لبو ويتوهوى وعاوية مبسا مدى وستلك زعبير عبوه لما كان سقاط على الوطو نفسه وعيد بنا الله قصد قول وكما قال وهل كان سبا وينسى سقاز على الوطو نفسه والبنا الله ووت سقاز بسم الوطو نفسه العبيد والبنا كما يدلوا زكاة بسم زيا هو كما تحاسب جبراته تسكت اسمه كما كله ذلته كما هو عادي انت ذنفسه نهنني عادي باللوان من ذنفسه وسقاه كما قوت رسينا مكنياته كما يهمن سقاه بعضيته سرعته الشرفنا كما له همامين زي هم كما هو عادي رسي على نفسنا توكل كبرى بعدها وعقم كما يتسم وكل جس وعقم تشتناس له ودك جاهي بهلا ويهو ولا إلى كله ودو ما تأول الصوب عقيدو سيدك جاهي أبو أنت يدي نفسه توارد بعدي كما كبر سنايم سنة بس كبر وعميها ودو وعرفنا ساده سبي وزن سجا سبي وردا متمدر ويتكنوا وسكهان اسكيم الله آيات وتوصل متوجه جاءين يسوع كريستوس وكريستوس جاء أبو باسل على وين هذا الحديث وسمعت وين عبور إنك وسجعان الله نتلوى لأنه وتمزل ميتو نساتين وسيريهو وذاك وذا سكة وهذا كمان يكون وسكساس إنك من دين كريستوس يعني سألنا لو كلنا اسمه يا وهذا الدعوس نتولد مع بياو زلالو تزيد لو لا تني عادي يكون يوتس نتولد يوت ما يريد وقت كأخير أبوه لليو عادي ولدو تبعمان بين تسجاني جنسا مدتنا كدست لينجل ماريان نبي كم وقت رسول زياو السرايا وأنتهي عادي ما يروي كم يدل لتو
በተዋህደቱ ምስሌሁ በዘይትካሃል ነገር እንከሰ ስጋሁኒ ሕይወት አሊም ሀይወ ኩሎ ውእቱ ቦቱ ይደሉ ለኩምራ ይትከፈል እግዚእነ ኢየሱስ ክርስቶስ ወሀብ ሀበ ኩልኤቱ ዘለሊሁ ሕይወት ውእቱ ከመ ተወልደ እምሕይወተ ማሕየዊ እግዚአብሔር አብ ውእቱ አሊም ሀይወ ወለነሂ ኮነ በስጋሁ በተዋህዶ ወስጋሁኒ አዲም ሀይዊ ወለመኒ ኮነ ሰብ ውእቱ ሰብ እግዚአብሔር ውእቱ አዲ እስመ ድልዎ ይትወከፍ ሕይወተ ወይረስዮ በቱ ወበአይ አምሳል ዝንቱ በእንተ ሥጋ ዘነሳ ወኮነ አሐደ ምስለ ቃል ሕያው ወረሰዮ ለቱ ዘዚአሁ በእንተ ዝተብህለ በእንቲአሁ ፈጠረ ከመ ውእቱ ተወክፈ ሕይወት ወባሕቱ ዘዚአሁ ውእቱ ሕይወት ምህላዊሁ ወውእቱኒ አዲ ረሰየ ተዋህደ ቦቱ ለቱ ለባሕቲቱ ዘውእቱ ሥጋ ተነሳ ወካዕበ ቤት ዝንቱ ቅዱስ ቄርሎስ ሊቀ ጳጳሳት እስክንድርያ ውእቱ ጸሎቱ በረከቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን።
ለክርስቶስ አሜን። نغل ملاويا وقيتا من كل من حنيفة وقيتا كل فراديخة وقيتا كل محيويخة وقيتا نغل مقاويخة وقيتا نغل وقيتا نسخة سسايخة وقيتا مسقانا حد خمس قوكا لنقوغا مسدمنا خمس حوزكا ونحاقا مفرحة بجنا سمنا يعمل غضونا كجنانا عدد أنا سقاويان إنا حق سقاينا نحسب سرح سقاينا ونسر من قد سقاينا وننبر مسقانا منفسا وسرح مرحنا منفسا وحقون ألب منا أنا مسقانا على من قد منفس مرحنا أنا نحاطا نبدا معركة شيخا معار اتبان ساركان سقبورهم يخاط بحروم يمسلهم قاعد فديهم
አበሳነ ዘኪካት ፍጡነ ይርከበነ ሳይከ እግዚኦ ናባኻን ጥር ናባኻን እዊ ናባኻን ምህለል ኣለና ለዓለመ ዓለም ቅዱስና ቅዳሴ እግዚአብሔር ዝኸበሉ ንሕና ወለተኻት ሕቲና ንባርኸሉ ንበሰሉ ይኹነና አቡነ ዘበሰማያት ቅዱስ ቁርባን ክርስቶስ
ክርስቶስ በጋ መስዋዕት አሐዱ ካነ ወንጌል ስጋክን ዜስዋ ፍቃዱ
ዕለተ ሐሙስ ለአርድእት እምቅድመ ኢሳይያስ
أماسرو ستسورة جلوزات تيرت كل سمايت قدسان أبو أرقاويان نرقصا 4 ولا يكتسم سلوتو ومكنيات اسمه لسه كونه لنوايله لتيوسيوس نغوس ولا أركاديوس نغوس هذا اسمه تيوسيوس يكون لوت ولد وفنوا لا كان هذا قدام ناس كتير هذا قدسان أبو إنزاي سلمو كما يسألوا لوتو هذا زينا كما يحبوا ولد وحبوا مسيفهم أهدو أرقاوي أبي زسمو باستورا وبوتو صحابة هابرغوس إنزاي يبلي اسمه زيادير أفكاد كما يتولد منيك ولد كما يدمر مثل نفقانه أيمانو زي كون مدهريك وسبا أنبب نقوسه مالكتوم لقدسان أيكوتو لكتينة وأرمو وأمزي أمكرو وسلوكيان كما يوصف كاليتا بزيتا كما يلد منها ولد زي ورس منقصتو أو صوم نقوس ويبيرمو أنسى يقبر من ثاني زين بلبت إزازون والعرقاويان قدسان زي كما أسكيتس زي هيرا قبت اسمها زيناهم بسها وسكل العالم وفنو نقوس داقيمة لايكا كما ياسبقهم ولقدسان دانت سنتو حقو للايكا نقوس بلد وسألو لأبو كما يسبتو مسليه ونصو مسليه كما يتبارك كما يرقاويان وصلوا بس عنده ملكتو لنقوس أمي هسه يالو أبا باصدورا اسمه عائرته ولقدسان سنسكوه للايك نقوس سيقامون ولقدسان وكنقوم وأنذرهم وسبعات وكون يتمليو أدميهم كله ليلته ويزمر ويفارقهم منهم وأنزمسوا سر وسرقوا وسبعوا لا أبا يوحنس وسكبوا هاجر باتوهان ونبره هي ذاته هو ألا وأمزل نسوا قدسان وميطوا وسمكارو وكالا سرق وسبعوا لوزلاء ذلك نقوس وسوى أبصهوا هاجر في يوم وسطوا ملاك وميطوا هاجسبهم لقدسان وبزوها مكروا من القصار يفلتوا سبعوا لو بتو وريزا امسكا أبوه والأرقاويان ومن القصار وبسبا يركبوه همره اسمه ريه أهاده نيهم زكما يبيه سبحان لك زيادية نهنسا سوى نسائنا آخرين سلم إذا ببيناتنا وهذا كزينا يسوس كرسوس إذا فعلنا لمنت أنتم تفلتنا ببيناتنا وميتي داخ أرجو زفتهم وسوى أمس بربر أرماويان لو تكسان أسكتس لقدام أسكتس فرهو من الفساد تعليش بهم لو تكسان أفلسهم نكانوا أمرهم هابوا بها لبيت كريستيان زكتوس بكارس وهانس لهم بيت كريستيان تهيئ وسيدا بآب لسكهم ومؤلهو لتاوسيوس لكباباس وسبب بسها أبا بنيامين هذا قدام أسكتس سر أروه بآله همسو لكاتي زوجوتو أسر آيوت سكهم سكهم وبيت كريستيانو مني هلو تسكي إزيه واو كتيجي بركتهم تكون مزدنا العالم أمير بيه وبيت كاهو سوا أيضا سنتو أرجعوي تكتب لانتي ما يأسسوا أبا دانيال لا يدعو كما يقبل لاتي بكما يقبل سنتو أرجعوي وكنا تفلس زوجتنا وسجد وتعنكره وسعنكته فأتا ورودو لابا دانيال يوسد وإذا كلا على ممرو ويأمر من ثاني لصحابة بسيطو وحتى لا خمسة كلا على ممرو وسبع عن باب أبا دانيال
በከመ ወይቤሎ ለረቱ ተንሥእ ኦ ወልድየ ኑሁ ወንክብር ሥጋሁ ለዝንቱ ቅዱስ እስመ ውእቱ ይፈቅድ ይጻእ እምሥጋሁ ወሆር ወበው ውስተ በዓታ ወተባረኩ እምኔሃ ወይቤሎ ለአባ ዳንኤል ኢትግንዘኒ በምንተኒ በእንተ እግዚአብሔር ዘእንበለ ኩሉ አልባስ ዘለዓሌ ወእምትጸልይ አስተንጥስያን ወትቤ አንሰ አማይቱበክሙ ሀበ እግዚአብሔር ወሶቢሃ ሰክበ ዲበ ምድር ወአይረፈ ቦበከዩ ላዕሌሃ ወቀርበ ሀቢሃ ረዱ ለአባ ዳንኤል ከመ ይገንዛ ነጸረ ወልየ አጥባሪሃ ከመ ቆጽል በለስ ዘየብስ እምቡዝሃ ተጽሙዶታ ወአንከረ አባ ዳንኤል ወአርመመ ወእምድኅረ ቀበርዎ አሰአሎ ለአባ ዳንኤል ረዱ እንዘ ይብል ኦ አብየ ንገረኒ በእንተ እግዚአብሔር ዜናሃ ለዛቲ ቅድስት እስመ ይቤኩዋ ከመ ብእሲት ኢዴ ዘእንበለዮም ወአሐዘ አባ ዳንኤል ይንግሮሙ ገድላ ወይቤሎሙ እስመ ይእቲ ሊቃነ ቤተ መንግሥት ዘሀገረ ቆስጠንጥንያ ወዘከመ ወሀበት ነፍሳ ለክርስቶስ ሎቱ ስብሐት ወዘከመ ኀደገት እምኔሃ ወክብረ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አማስሩ ወሰብኡ ለጥር በዛቲ ዕለት ኮነ ሰማይ ቅዱስ ሰራብዮስ ወዝንቱ ቅዱስ እምሀገረ በጵኒሱ በብኑሄሱ እምድብር ግብፅ ወእምደወለ ምስር ታሕቲት ወወጡ ንዋየ ብዙኃ ወጥሪት ወውእቱ መስከረ ምጽዋት ወብዙ ምሕረት ወሰበኮነ መዋዕለ ስደት ስማ ከመ ሄርማኖስ መኮንን የአውዶ ወያወፅኦሙ ለክርስቲያን ይኩኖሙ ወአውፅአ ዝንቱ ቅዱስ እምሀገሮ እንዘ ይሐስስ ለመኮንን ወወጡ አርብ ዘስሙ ቴዎድሮስ ወአሐደ ኖላዊ ዘያዕቅብ አባጊሁ ዘስሙ ሰላም ለከ ሰራብዮስ ወዛቲ ዕለት ኮነ ፍልሰተ ሥጋሁ ለቅዱስ ጢሞቴዎስ ወሳሞንያ ሀገረ ኤፌሶን ሀገረ ቆስጠንጥንያ ወበዛቲ ዕለት ተስካረ በዓሉ ለመልአክ ውእቱ ሱርያ ዘይሰመይ ሶሮፌ እስመ ውእቱ ይስዕር ወይከነፍል በእንተ ኃጥኣን ወበዛቲ ዕለት ኮነ ሰማይ ለቅዱስ አባ ዲፊሞን ወበዝንቱ ቅዱስ ኮነ እምንእሱ ድንግል ወእምፍሬ እግዚአብሔር ዘአቅረብኩ ማሕሌተ አዘኪሬ አእላፈ ምለተ ሰብእ ዘርፈ ለእለ አነብብ ተወከ ዘንዴተ መጽሐፈ እንዘ ረሰይከ እግዚኦ ጸሪቀ መበለት ውኩፈ እምእለ አቡሁ ወላም ዘተርፈ ነቢያት ቅዱሳን ወሐዋርያት ሰባክያት ሰማይ በጻድቃን ደናግል አዲ ወመነኮሳት ሄራን ባርኮ ጉባኤ ዛቲ መካን ጉባኤ ዛቲ መካን እስከ አረጋዊ ሊቅ እምንዑስ ሕፃን ለዘጸሐፎ በክርታስ ወለዘጻፎ ለዘአንበቦ ወለዘተርጎሞ በልሳን ሐዲስ ወለዘሰምዐ ቃሎ በእዝነ መንፈስ በጸሎተ እሙ ማርያም አራቂ ለኩሉ እምባይ ስውር ይማረነ ኢየሱስ ክርስቶስ ሰላም ለክሙ ጻድቃን በሰማይ እምለአረፍክሙ በዛቲ ዕለት መዋዕያን ዓለም አንትሙ በውስተ ትዕግሥት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ኢይብጽሐነ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ ወአንስት በአስማቲክሙ በልሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ በክርስቶስ በሥጋሁ ወደሙ
አምላክነ ለክብሮ ማህደር ለነገር ለህዝብ ቅዱስ ለዘመንሱ ለመጻይኩም ለጸለይኩም ለተቀባይኩም ሰላቲ ቅዱስ ቤተክርስቲያን ለበላይኩም ስብሐ ቅዱስ ወለሰተይኩም ደሞ ቆረ ለዚህነ አምላክነ ብርሃኒነ ኢየሱስ ክርስቶስ ይስረይለኩም ኃጢአትኩም ዘገበርኩም ሜይ ባይምሮ አውገያይምሮ ዛልፈይ ማርኩም ለዝመጽይኩም እንደ ስጋው ስጋ መለኮት ወንተ ደግሞ ደመ ሕግ ወስርዓት ወልደ እግዚአብሔር ጸቦት ወልደ ማርያም ህጥንት ለዓለም ዓለም እግዚኦ መሐረነ አሰክረብን በዛለ ፈዝሬት ወዝመጽእ በማበን ትዝናራና አሰክረብን ጊዜ እግዚአብሔር ያሎ ምስለ ሁልህ ሰላም ግበረና ረቱም ረድኤቱም መድኃኔ ዓለም ዘዝምና ረገት ናይ አምላክ ናይ ኩሎም ቅዱሳን ረድኤት ትክፈለና እግዚአብሔር አምላክ ነጠበል ነው ጎደለ በአፍት ባህል መላእክት አድመና አንተ ተማያት ፍሬያት ምድር ይባርከና ወለዲ አቅበልና ህፃናት ያገና ነፍሳት አቁርቲዮ አይማቲዮ አምነ ስላሴ ገብረ መድኅን ነፍሶም የመሃን ነፍሶም የቀድስ ገነት መንግስት አምላክ ይዋልሶ ሀበዘር ወገነት ወሀበተ ነጥፈ ዕረፍት ማዲሮ ምረሲ ንበላውነ ዝበስመያ
إذن مكنا العلم مالي العلم ويكم هذه በስመ አብ ወወልድ ወመንፈስ ቅዱስ አሐዱ አምላክ አይነት በተረፈ ምስጢር ተጥፎ አሃው ያቆናል ዘምራን በዘምራን አባላት አዲያታት ሁሉም ሰምሳምና ወዓዝኩም أحوات أحد بسم آبن ولد من فسبحان على الله كما يحديكم كما يمتهم كما يلهم آمين لله بارك دائر أملحنا بأنا أبنكم أبنكم زغبرا نستمسكين يقول إشي زغبرنا برنامج عبد ودينا لنا نكداسي تاريخنا زلو نايتمر سنبت مزمورن سمرتني جاء أحواتنا مزمران عبيتي ناوزو وذا أدامي مزمورنا كل جزء مقتوم يسغنات نأمن وأبتلل كلنا حافظنا نزمر ونعمل እግዚአብሔር አምላክ ከሚሰኝና
እግዚአብሔር አምላክና ስለበረን ስለመስገን ይሁን ሽምባር ከዚህ መጥፋት ሰለስተኛ ያለት መዝሙር ይዛል ቀሪናለና በተአጣሚ መዝሙርና ለመዝሙር ስላሴ ስልጣን ሀቢብና አሜንና ህብረት አምስተኛው ኮንቴክስት አርበዝ Well,
وبتسقى أملاك
ክርስቶስ ዮም ለደኺ ደቅኺ ዘክሪ ድንግል ኃጢአቲ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን እየሃለች ዳነች ወላዲተ አምላክ ምስለ ኤፍሬም ሶርያዊ ንዓኺ ክንወድስ ሰላም ለኪ እናቴ ማኺ ክንደርስ ይለዓል ከበሮ ይቃነ በገና ማርያም ማርያም ቢና ተመስግኒና ወበሩር ዘክቡር ወገበዋቲ ሃቤ አመድ ማለወ ወበሩር ዘክቡር ወገበዋቲ ሃቤ አመድ ማለወ አንቲ ምስራቅ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን እየሃለች ዳነች ወላዲተ አምላክ አንቲ ምስራቅ ወወልድኪ ፀሐየ ጽድቅ አማን በአማን አማን በአማን አማን በአማን እየሃለች ዳነች ወላዲተ አምላክ ሰላም ለዝክረ ስምከ ሰላም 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 ለዝክረ ስምከ ትሆመ ዜና ዜና ትሆመ ዜና ዜና ትሆመ ዜና ዜና ትሆመ ዜና ዜና አባ ሰላማ ትሆመ ዜና ትሆመ ዜና ዜና ትሆመ ዜና ዜና ትሆመ ዜና ዜና ትሆመ ዜና ዜና አባ ሰላማ ትሆመ ዜና ሰላም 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 ለዝክረ ስምከ ሰላም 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 ለዝክረ ስምከ ትሆመ ዜና ዜና ትሆመ ዜና ዜና ትሆመ ዜና ዜና ትሆመ ዜና ዜና አባ ሰላማ ትሆመ ዜና ትሆመ ዜና ዜና ትሆመ ዜና ዜና ትሆመ ዜና ዜና ትሆመ ዜና ዜና አባ ሰላማ ትሆመ ዜና ሰላም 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 ለዝክረ ስምከ ሰላም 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 ለዝክረ ስምከ
زينا تقوم زينا زينا تقوم زينا زينا تقوم زينا زينا أبا سلامة تقوم زينا تقوم زينا زينا تقوم زينا زينا تقوم زينا زينا تقوم زينا زينا أبا سلامة تقوم زينا وين استرسلت على مواقف نصيبكم صدوة مفتاح اللازم مفتاح السعنا بيتنا خير عزينا خير وين استخالنا عبدالله سميت مسيرة مفتاحنا مويلنا نوصل الزيارية سر حضرات ولا بسم الله وولد ومنفس ቅዱስ አሐዱ አምላክ አሜን። አይተ እግዚአብሔር አቦታት ካህናት ላይከ ምስጢር አዋጅ ካህናት አግብርተ እግዚአብሔር አይማት እግዚአብሔር ኩላሁ ክርስቶስ ፍቅረኩም ህፃናት ከሚቀኝሁ ከመመጽሁ ለተሉልን ለባህል እግዚአብሔር አምላክና በደልና ሐሳብና ከተሰባሰበ አና ይሁ ቃሉ ሰምነ ላብዝቤቱ ዘምጻና እግዚአብሔር አምላክ ደግሞ ምስጋና ይሁን ነው። ራይ ሎማ አንቲ እዚህ ዘመነ ጥር ዝባል አዋራ እንጂ ከቦታና ሰሪማ ዘለው ሁሉ ለአመት ብሎ ፕሮግራም አስዘለው ሎማ አንቲ ሐዲሽ ቃል ወይ ድማ ወንጌል ዝተባህለ ዜና ሐዲስ ማለት ነው። ሐዲስ ዜና ናይ ሎማ አንቲ ከምዚ ኩሉ ግዜ ሎማ አንቲ እንታይ ኣጋጢሙ ኢልና ኣብ ኒሄት ንከታተሎ ዜና ናይ ቤተክርስትያንና ድማኒ ናይ ሎማ አንቲ ወንጌል ሉቃስ ምዕራፍ 2 ካብ 38 እስካብ ፍጻሜ ዘሎ ናይ ሎማ አንቲ ሐዲስ ዜና ቤተክርስትያንና ተመሰረተ ማለት ነው። ቅዳሴ ዝተነበረ ነው። እዚ አቦታት ሊቃውንቲ ሁሉ አማሳጢሮም መዝሙር ወንጌል ነቢየ እግዚአብሔር ዘማራይ ዳዊት ዝደረሶ ስብከት አዋሂዶም ጳውሎስን ጳውሎስን ግብረ ሐዋርያትን አዋሂዶም ሁሉ ንሎማ አንቲ ዝኸውን ሰናይ ዜና ወይ ድማ ህዝቢ ኣምላኽ ክሰምዖ ዝግባእ ቃል ይነግሩና። ናይ ሎማ አንቲ ቃል ንወስዶ ማለት እዩ ወንጌል ሉቃስ ምዕራፍ 2 ፍቅዲ 51 ክንወስድ ኢና ፋይዳ ቃል ኢና እቲ ወንጌል አንተ ወይ ኣብ ቤተክርስትያን ስለዝሰማዕ ስለዝተነበር ሎሚ ግን መላዓል ወይ ድማ መበገስ ቃል ዝኾነና ወንጌል ሉቃስ ምዕራፍ 3 ፍቅዲ 51 ምስኣቶም ወዲዱ ናብ ናዝሬት መጻኢ ይእዘዞም እውን ነበረ አዲው ድማ ነዚ ሁሉ ነገር ኣብ ልባ ተዋህልሎ ነበረት ዝብል ቃል ይወስድ ማለት እዩ። አዲው ድማ ነዚ ሁሉ ኣብ ልባ ተዋህልሎ ነበረት ወትወዲዮ ኩሉ ምስል እዚ ወንጌል ሉቃስ ዝሓፈ ቃል እዚ ኣዝዩ ዓብዪ ቃል ማለት እዩ። እዚ ወትወዲዮ ኩሉ ምስል ዝብል ቃል ኣዴና ቅድስት ድንግል ማርያም ንኩሉ ነገር ኣብ ውሽጣ ተዋህልሎ ዝነበረት ኣብ ልባ ተኣኮነ ዝብል ቃል ናይ ሎማ በዘደስ ቃልና ዘሎ ወትወዲዮ ኩሉ ምስተ ልባ ኣዴና ቅድስት ድንግል ማርያም ንኩሉ ኣብ ውሽጣ ትገብሮ ዝነበረት ካብ መዓስ ሽዑ ጥራይ ኣይኮነን። ወትወዲዮ ኩሉ ምስተ ልባ ኣዴና ቅድስት ድንግል ማርያም ጎይታ ስጋዕ ተሰቂሉ ካብዚ ምድሪ ካብዚ ስጋዕ ትስቀል ኣትሒዛ ኣዴና ቅድስት ማርያም ስጋዕ መስቀል ማለት እዩ። እዚ ኩሉ ዘጋጥም ዝነበረ ኣብ ምድሪ
أوش تدباتو هالو نبرة تبلك لك رمزة أنت وين ذكر مزمران كسمرنا صديقهم تمرتي وكسمرنا صديقهم بمزمور يوم تمرتي إذا عابي صورة قدام بدك سنة أنت مسيركم مزمور إذا عابي صورة سلام تايد عابي خويلو سب زمر كله بتمسطو حلينا حلنو نفس ما يسقيلو سيد الزمر بتمسطو هذا تكون النجار أتراه يقول ودماني بتمسطو نايب حق نايلبو بس እግዚአብሔር ስለደራኸ ቀጥፍ بس እግዚአብሔር ደራኸ ስለሆነ ካለ ዳዊት ከተንበብ ከለኻ ካለ መጽሐፍቱ ዳሴ ማርያም ከተንበብ ከለኻ ሕማም ሓሳባት ይወጽኻ ወይ ድማኒ ዘረባና ይሰጥ ሰምረኻ አሞት ትፈልጥ ወይ ድማ ሓሳብ ካይስረብ መዝሙር ግን በተመስጦ እግዚአብሔር አምላክ ክትዝምር ከለኻ ናይ ሓቂ ትኽዩ እግዚአብሔር አምላክ ዘራኸበካ መዝሙር ስለዝኾነ የዋና ናይ አቡነ ቅዱስ ጊዮርጊስ ሊቀ ሰማዕታት መዝሙር أو سلامة مزبور حليفون ملاك الدسرين بالمريم لما كنا فريق جور تهور دور كنا قلنا زين إذن يا جنا الدسرين بالمريم لكاونتي بنقول أم لكاونتي زبيرون وديسون كم بعد أبونا أبا ريابوس قدوس إفريم كابتن قدوس أنتم جتحت مالتي توكل الجدينا بس يوم كنت زاكل في عائلة فزاكل مزمور زبيرون كسر ولا أبدأ دعوة خلوا يوم تزمروا اليوم لدينا تسلم المريم ولا أبينا بوتهم كاتم مسجنا سيفن خد ولا توم تسلم المريم كلش يفرق مالك. سقعد دقن دعوة خلوا سنغ تسلم المريم مسجنا يا قوال السنة يوم. أنت سقعد يوم لكاونتي سقعد حسر سلست الشح بس حفت الصحف إذا مسجنا تسلم المريم. إذا محواتنا مزمران دما زيابير دعابي سقايم صحيو صعب أنا مزمور بتمسطو مستمعات الزغيد مستنادينا قدستين مريم وتوديو كل مستلبازل ناتقارا سلام لنا مسلم مساطر كان القسم ناسنيهم زماري ملاك تسمعنا بار ادينا قدستين مريم نابت مقدس مسطلو غزي ورسلست عمل مغنياتو هو بيتك مسلم باعي وبساعتيه وبساعتيه بتي بأخي زنبوكو مزمور ساج ديشت فدي 10 اسكا 10 روحات تولق على زي زمراي داوود نبي እግዚአብሔር زمراي داوود اقدمو بتنبين زمير ወይ ተናገር ወዝነበረ ቃል እዚው ነዚህ ቃል ዝድማኔ አቆና ያቀምናና ነቲ አቤት መቅደስ ከይዶም እሱም መኻናትኩም ናይ መኻናት ድማንስኩም ማውላት ስለዚህ ይልኩም ናትኩም እግዚአብሔር ኃጢአትኩም ሪ ወላድ ዳይሃወኩም ናትኩም ሞባ ወይናትኩም መጻዓድ አይንቀበልና ይለው ከቤት መቅደስ አሳቢኩም ዝነበሩ አባታት የምዚው አቦና ደን ማለት እነዚህ ተሰዊጎም ከቤት መቅደስ ኮይኖም ያቀም ዋህና ወለዱ ሰማይ ዳሕር ግን ታ ሰማይ ዝኾነት ወይማ ብርሃን ዝኾነት ምስራቃት ምድሪ ምስራቃት ሙፃ ፀሐይ ኩልና ዘንሖም እዚኣ ዝወለድ እዮም ግን እንታይ እዮም እዚኣ ኾል ይኽለው ሲልካ ድወሃብ ኩላት የለን እግዚአብሔር አምላክ እዚ ሁሉ እንዳተነጸሉን እንዳተፈፈኑን ከለው ጽንዓትን በዘይ በቁራትን እግዚአብሔር አምላክ በምልማት እዚያ ተዋሂቦም እዚያ ኸዋሃብ ከለው ግን ምስ እግዚአብሔር ዝኣተውዎች ዳን ነይሩ ወይ ቃል ኪዳን ነይሩ መብፅዓ ነይሩ መብፅዓ ኩላትና ንርስዑና ወይ ድማ መብፅዓ ትዝርባ ቢልካዮ አይ ሲለቀጻው ተከየ ይቆም ይለካ ነይሩ ይኮነ መብፅዓ ለበው ቤትክ መስለም ባይ ወሩብ በጻአትየ እቲ በአፍካ ዝነበብካዮ ወይ በቃልካ ዘውጻኻየ ነገር አይጥልም አይግደፍም እዚ ስለዝኾነ ማዚኦም ወድን ተወሊድና ሓሪሱ የብላዕና ይንብልና ዋህል ተወሊድና ማይ ወሊዳ ዕንጨት ሴራ ተምሳልና ይንብልና ታይዳ ንዓኻይ ከእግዚአብሔር አምላኽ ኢሎም ምስ እግዚአብሔር አምላኽ ችላኖም እዮም ተኣታትዮም ልክዕ ድማ ንጓል 3 ዓመት ምስ ኮነት ድማ እሞሕጅስ ይዛወልዓሲ ሕቁፎ ሰብ ከይለመደት ከርሳ መግቢ ከይለመደት እንታይ ኢና ንግበራ ከምታ መብፅዓና ነብፅሓያ ተባሂሉ ኣብፅዑዋ መዘብፅዕዋ ናይ ኣዴና ቅድስቲ ድንግል ማርያም ፈተነ ሓዊ ትጅምር እሞ እቶም ሊቀ ካህናት ዘካርያስ ድማኒ ናይ ድሕልዋ ሰብ ገይሮም ከለዉ ብዕጫ ዮሴፍ በፂሕዎ ምሕላው ገይሮም ድሕልወላ ገይሮም ሲ ጉዳይ ናይ ምግቢ ክዳን እንታይ ክንገብር ኢና ኢሎውን ይዛረቡ ነይሮም
ملاك እግዚአብሔር በፋኑኤል ከመጽፎለ ታይሮ እና በቆይ ካህን ዘካርያስ ተጸለሉ ነው ይደል ይተወል ካህን ዘካርያስ ተቀረበ ይሐድ ወና በናብቶ ወለድ ተቀረበ ይሐድ ለሐይ ግን እስከ ረሐቅ ነበለና እንተ ህፃን እንደሉ ኮይተወቶ ኃይሉ ነዴና ቅድስት ድንግል ማርያም ጓል 3 ዓመት ከላዩ ወይ መስጣ ካብ ምድሪ እንመታልሉ ጽዋ ህብስተ ሰማያዊ ህብስተ ሰማያዊ ስቴ ሰማያዊ ህብስተ ሰማያዊ ትምገበራ ማለት ነው ናይ ምድር ናይ ሰማያዊ ግን ናይ ምድራዊ ከይታል ማለት ነው ባህሪያ ቆሳቁዳስ ይለው አኮ ህብስተ ምድራዊ ዝተሰሰት አላ አም ሰማያ ሰማያት ዝበሰለ አኮ ህብስተ ምድራዊ ተተቀዳ አላ አም ሰማያ ሰማያት ተተቀዳ ዝወሎ ማለት ነው እዚ አዲና ቅድስት ድንግል ማርያም ላይ ምድር እንደ ዓመት ያ ድነግሩና ማለት ነው ሁሉ መጽሐፍቶ በዚህ ድማ አዲና ቅድስት ድንግል ማርያም ካብዝ ትሕዚ ትፈተነ አቤት መቅደስ ኮይና ከተብል ክነብር ከላውን ጎርዞ ኮይና አኺዳ ተባሂል ፈተነ ሞ አይተወጽኒ አቤት መቅደስ ክባል ሁሉ ማለት በዚ እቶም ፈሪሳውያን መምህራን ሕግ እንደማይ ስጋ መጥቁል ዝተባሃለ ናይ እቶም ጠንቋሎ ሓለቃ ወይ ድማ ሊቅ ናይ ጠንቋሎ በዚኦም ፈትኖም ማን እንዲና ቅድስት ድንግል ማርያም ካብ ቤት መቅደስ ክሰሙ ትፈተነ ካጓል 3 ዓመት ኮይና ንቤት መቅደስ ዝተዋሃበት ኩሉ ህይወታ ስጋ ስቅለት ናይ ጎይታ ማለት እዩ አዴና ቅድስት ድንግል ማርያም አፈተነ ያነራ ዋላውን ስቅለት ናይ ጎይታ ድሕሪ ጎይታውን ስጋ ብሞት ካብዚ ዓለም ዝትፍለ ካብዚ ሓላፊት ምድራዊት ዓለም እዚኣ ብሞት ስጋ ትፍለ አዴና ቅድስት ድንግል ማርያም እዚ ኩሉ ፈተነ ብስአይ ነው ለዚ ግን እንታይ ኢሎም ሊቃውንቲ መጽሐፍ ቅዱስና ናይሎም ማዓንቲ ቃል ቅዱስ ወንጌል ዝምህረና ዘሎ ታይ ወትወዲዮ ኩሉ ውስተልባ ኩሉ ሰው ውሽጣ ተዋህሎ ዝነበረ ለማሐዛይ ነገረ ለቤተሰባይ ነገረ ለአዝማዳይ ነገረ እንታይዳ ኩሉ አውሽጣና ገበረ ጸሎት ያትገብን ያ እዚ እግዚአብሔር እዚያ ተዓባይ ቃል ነው ማዓንቲ ማራ ካለና ድንግል ማርያም ትሕትና ወይ ትዕግስቲ ወይ ድማ ኩሉ አውሽጣ ጸርካ ይጓዓዝ ለማራንታይ ትዕግስቲቺ ፈትበለ ትዕግስቲ እዩ ጻድቅ ወማርቆስ ዘደርማ ወገብረ ክርስቶስ መርዓዊ ተወካፊ ቆስል ወህማ አብ ሰዓታት አባጆዲ ዘላስታ ይፈምሉ ትዕግስቲ ግዚ ፈንፊዱ ምዒዙ አዚ በዚሑ ካምና እዩ ጻድቅ ትዕግስቲ ናትኪ ይበልጽ ወይ ካምና ማርቆስ ወህማ ወይ ድማ ካምና ገብረ ክርስቶስ መርዓዊ ተወካፊ ቆስል ሕማም ዝቆደሲ ካብዚኦም ናይዞም ቅዱሳን ማላዚኦም ሲ ናትኪ ትዕግስቲ አዚ በልጽ ወይ ድማ ናትኪ ትዕግስቲ አይተረክበን ይሉ አብና ቅዱስ ጊዮርጊስ ማስጫማ አብ ሰዓት ያደና ቅድስት ድንግል ማርያም እዚ ተክስታ ምክንያቱ አቆና የጻድቅ ዝበዝሖ ታሪክ ኩላትና ንፈልጤና ነው ደግሞ ማይኮንኩን ዝኩል መከራ በዚህው ሁሉ ግን ታይለው ሊቃውንቲ ናትኪ ትዕግስቲ ይበልጽ ኢሎም ካብ ላይ ቅዱስ ጻድቅ ምክንያቱ ጻድቅ ታየው ሁሉ ጊዜ ዝንበብ እንደሐዘን ነገር ሁሉ ጊዜ ገረና ስለሆነ ኩላና ንፈልጤና ማርቆስ ዘደርማቅ ናይ ገብረ ክርስቶስ መርዓዊ ናይ ዚኦም አዝዩ በትሕትና ዝተመልአ ትዕግስቲ ዝተመልአ ህይወት ሓሊፎም እዮም ገብረ ክርስቶስ መርዓዊ ካብ ሕፅነቱ ንመርዓቱ ቃል ኪዳን አሲሩ ካብታ መዓልቲ ሳይሉ ከይተራኸበ ምስ መዓልቲ ቤቱ ንጉስና ኸይዱ ዳሓር ድማ ተመሊሱ ድማ ንኮይኑ ኣብ ቤት ናይ ኣቦኡ ንጉስ ስለዝነበረ ኣብ ቤት ናይ ኣቦኡ ኮይኑሲ ምስቶም ኣኽላባት ተረመረ ፍዓልሲ እንትበልዕ እዮም ንዚ ወዳዲሮም ሊቃውንቲ ማለት ትዕግስቲ ይፈትፈለ ኢሎም አዴና ቅድስት ድንግል ማርያም ስጋ ክንድዚ ትሕትና ተገልጹ ኢሎም ማለት ነው ናይሎም ማዓንቲ ዓብይ ቃል ድማ በዚ ናይሎም ማዓንቲ ሓድሽ ዜና ወይ ድማኒ እዚ ቃል ወንጌል እዚ ክንመሃር ዝገበረና ድማ ወትወዲዮ ኩሉ ውስተ ልባ ኣብ ውሽጣ ተዋህሎ ነበረት አዴና ቅድስት ድንግል ማርያም አዝዩ ብዙሕ ኣብ ብሔረ ግብፅ ስደት ከላ አዝዩ ብዙሕ ፈተነታት ገጢምዋ ግን ዝኩሉ ኣብ ውሽጣ እንዳዋህለለት እግዚአብሔር አትልም ነራ ንትወዳን ፈጣሪያ ዝኾነ ልዑት ልምን ነራ ንዚ እንዳለመረት ምስ እግዚአብሔር ጥራይ ትናገር ነራ ብጸሎትን በተመስጦን ማለት ማንም ሰራይ ትናገር ነራ ብዛዕባ ሽግራሲ ኣብ ሰባት ኣይትመርኮስ ነራ ምክንያቱ ከምቲ ነቢ እግዚአብሔር ዘመራይ ዳዊት በሎ እቲ ኣብ ሰብ ዝውከል ስሩም ይሁን ይልዎ ምክንያቱ ንሕና ደቂ ሰባት ኩሉ ግዜ ሓደ ሽግር ፈትነና ከሎ ሓዳርና ኣብ ህይወትና ስራሕና ኣብ ናብራና ኩሉ ግዜ መፍትሒ መሲልና እንታይ ሽግርና ደቂ ሰባት እንዳነገርና ግን በተመስጦ ወይ ድማኒ በሱባኤ ምስ እግዚአብሔር ምዝራቢት ተዓሊ መፍትሒ ቀዳም
نادينا قدست مريم نمهرج انتاي نزمارا ديا مسازن ورديو نقول ما ينكرت انتايدا اوش اتوهالو ديرا بس እግዚአብሔር طاعت زرار ديرا هذا املاح مو لهم خلا اتايدا يكوننا تلنا ካብዛ ዓበና ካብዛ ዓድና ኣሽና ሎሚ እንታይ ኮይኑ ደሎ ደቂ ሰባት ኣብ ናብሮም ኣብ ሓዳሮም ሽግር ገጥሞም ኩሉ እንታይ ትኸውን ደሎ እተን ኣዴታት ምስ ማሓዝቶም ኮይነን ንሰብኣየን ይላሓምዮም እቶም ኣወዳት ድማ ኮይኖም ምስ ይዕሮቱ ኮይኑ ድማ ንሱ ንሰበይቲ ዝላሓሚ ይኮኑ ደሎ እዛ ናይ ሽግሩ ናይ ሓዳሩ ኣብ ውሽጢ ሂወቱ ዘሎ ሓዳርሲ ክንዲ ምስ ተዓብዓልቲ ቤቱ مسأ خوين زفتح بس እግዚአብሔር አምላክ በስዋይ አይ خوين فتح ሰበይተይ ሰሪሓ ዝገራ ነገር እሱ ሲዕሩ خوين እቶም ኣወዳት ድማ ሲዕሩ ኮይኖም ማን ጋር ስባዓት ቤቶም ተሓሚሉ ዘሎ ግዜ ወይ ድማ ምስጢር ናይ ደቂ ሰባት ወይ ድማ እቲ ክነዓቆሮ ዝግባአና ናትና ደቆነሲ ናትና ገዲፍናስ ናይ ደቂ ሰባት ምስጢርን ናይ ደቂ ሰባት ነገራትን ከም ኮይኖም ኣለዎ ኢልና ኣብ ውሽጢ ደይና ዓቆር ሰባት ኮይና ዘለና ንምንታይ ከመይና እናዝ ኣምላክ ካበይ ምጽንያዝ እዚናይ ሓደ ክርስቲያናዊ ባህሪ ይኮነን ምክንያቱ ንሕና ካብ ጎይታና መድሓኒና ኢየሱስ ክርስቶስ ካብ ቅድስት ድንግል ማርያም ካብ ኩሎም ቅዱሳን ንምሃሮ ትዕግስቲ እዩ ስጋ ኣቤት ኣቦኦም ኮይኖም ኣቦም ንጉስ ኮይኑ ኣቤት ኣቦኦም ኮይኖም ምስ ተኽላባት ተረመረፍ ዝበልዑ በዓል ገብረ ክርስቶስ መርዓዊ ንብሎ ዘለና ታሪክ ደቂ ነጋውስ ኣንድላዮም ክኾኑ ኩሉ ምድራዊ ናይ ዝዓለም ዘሎ ኩሉ ፀጋታት ክሳተፉ ኩሉ ግን እቲ ሰማያዊ ዘይሓልፍን ሓንሳ ኣብ ምስ ፀጋታትን ጠሚሩ እሱ ስለድመረፁ ምክንያቱ ናይ ምድራዊ ሎም ዓንቲ በይና ሓላዊ ክንበል ስራሕው ድሕሪ ፅባሕው ስጋዊ ስለዝኾነ እቲ ሰማያዊ ግን ዘይቋርፅ ስለዝኾነ ህዝቢ ኣምላኽ እዚ ስለዝኾነ ናይ ዓብዪ ሎም ዓንቲ እዚ ቃል እንመሃሮ ኣዴና ድንግል ማርያም ክስራዕ እቶም ሓለቓ ጠንቋሎ ኮይኖም መጥቆል ዝተባሃለ ብኣጋንንቲ ካብ ሰማያዊ ወለ ብሓዊ ከኣሊያ ዝብለሉ ዝነበረ ካብ ቤት መቅደስ ነገራ ድንግል ማርያም ነዚኣ ፅራ ትኸይድ ነራ ወትወድዮ ኩሉ ምስተልባ ኩሉ ግዜ ድማ ፍረ ዝርከብ ድማ ማዓሲዩ ዓወት ዝርከብ ኣብ ትዕግስቲ ዝርከብ ህዝቢ ኣምላኽ ትዕግስቲ ድማ ኣና ናይ ኩላትና ናይ ምእመናን ወይ ናይ ወለዶ ክርስቲያን ሰብሓትና ናይ እዞም ኦርቶዶክስ ድማ ኣዴና ቅድስት ድንግል ማርያም እያ ናይ ትዕግስቲ ወይ ድማ ናይ ትሕትና ወይ ድማ ናይ ምስጢር ናይ ምዕቋር ኣዴና ናይ ኩላ ሎሚ ሓደ ዘረባ ተሰሪቡ ኣብ ዓለም ተረቲቡ ድሕሪ ተቃይር ይፅንሓካ ምክንያቱ የለና ስለዝኾና ህዝቢ ኣምላኽ ርሒቕና ስለዝኾና ኣብ ልብና ንዓቆሮ ነገር የለን እዚ ስለዝኾነ ከምኡ ልብና ናይ ንዓቆር ተኮይና ድማ ኩሉ ግዜ ተጋገይቲ ኩሉ ግዜ ወደቕቲ ኢና ምክንያቱ ኣብ ውሽጥካ ፀርካ ምስ እግዚኣብሔርን ምስ ዘለውካ ንዓኻ ዝመስሉ ናይ መንፈስ ኣቦታትን ክትዛረብን መፍትሒ ክትፈጥር ኣለካ እምበር ንእሽተይ ነገር ኣጋጢሞ ንደገ ንእሽተይ ነገር ኣጋጢሞ ንደገ ንእሽተይ ነገር ኣጋጢሞ ንደገ እንዳትኸደ ተኮይኑ እዚ ናይ ክርስቲያናዊ ባህሪ ኣይኮነን እዚ ንሕና ወለድ ቅድስት ድንግል ማርያም ክንበሃል ኣይንኽእል ኢና ህዝቢ ኣምላኽ ሓደራ ኩሉ ነገር ኣብ ውሽጥና እንዳዋህለና እቶም መንፈስ ኣቦታትና ዝኾኑ ምስኦም እናተዛረብና ብዛዕባ ኣብ ናብራና ዘጋጥም ኣብ ሂወትና ዘጋጥም ኣብ ጉዕዞና ዘጋጥም ኣብ ስራሕና ዘጋጥም ኩሉ ነገር መፍትሒ ስለ ዘለዎ መፍትሒኡ ግን ኩሉ ኣብ ውሽጢ እንዳዋህለና ምስ እግዚኣብሔርን ምስቶም መንፈስ ዝኾኑ ኣቦታትን ብምዝራብ እዩ ህዝቢ ኣምላኽ ካል እግዚኣብሔር ወንጌል ከተስተምህር ቀሊል ነገር ኣይኮነን ወንጌል ከስተምህር እንታይ ኢልዎ ኣብቲ ሕጊ ናይ ሓዲሳት ወይ ድማ ኣብ ሕጊ ቃል ወንጌል ከስተምህር ከሎ ሓደ ሰብ ወንጌል ከስተምህር ሰብ እንታይ ይብዎ ዝተሸመ ይኹን ይብዎ ስለምንታይ ከምኡ ይብዎ ዝተሸመ ይኹን ይብዎ ዘሎ ወንጌል ከተስተምህር ከለኻ ፍርዲ ኢኻ ትፍርድ እዚ ስርሑ እዚ ኣይትግበሩ እዚ ግበሩ ኢኻ ትብል እዚ ክትብል ከለኻ ድማ በዓል ማዕረግ ክትኸውን ኣለካ ምክንያቱ እንታይ ኢኻ ከተስተምር ከለኻ ቃል እግዚኣብሔር ከተስተምር ከለኻ ፍርዲ ንደቂ ሰባት ትፈርድ ስለዝኾነ ምእመናን እዚ ትስርሑ ዝስርሑ ትብል ስለለኻ ነዚ ከምኡ ክብል ዝኽእል ድማ በዓል መን ኢልዎ በዓል ማዕረግ ዝተሸመ ይኹን ኢልዎ ካብቲ ዝናእሸ ማዕረግ ናይ ቤተክርስትያንና ደሎ ስርዓት ዝዓበየ ዝተሸመየ ቃል እግዚኣብሔር የስተምር ኢልዎ ካልኡ ከስተምሩ ይኽእል ግን ጉባኤናቶም ይፍለጥ ብዓሰይን ኣበይናይ ንመን ይሁድ ይፍለጥ እዮም ማዕረግ ዘይተሸመ ብማዕረግ ዘይተሸመ ሰብ ግን ነቶም በማዕረግ ዘለዎም ሰባት ኮፍ ኢሉ ክምህሮም ከሎ እዚ ይፈርድ ስለ ዘሎ ብሕጊ ወንጌል ኣይፍቀዶን ህዝቢ ኣምላኽ
እዚ ስርዓት ናይ ሓዲሳት ወይ ስርዓት ናይ ወንጌል ኣካይዳ እዚ ስለዝኾነ ህዝቢ ኣምላኽ ኩሉ ግዜ ወንጌል ድማኒ ዘስተምር ሰብ ድማ ንዕኡ ነቲ ኣነባብራ በቃል እግዚአብሔር ዘይኮነስ እቲ ካለ መጠን ድኽመት ኣለና እንዲብላና ግን ንዕኡ ክንመስል ይግባአና በቶም ካለ መጠን ሓፂርና በቲ ወንጌል ክንከይድ ይግባአና ስለዝኾነ ህዝቢ ኣምላኽ ቤተክርስቲ ከም ዝያደና ቅድስቲ ድንግል ማርያም ቤተክርስቲ ንኩሉ ሴራ እቲ ዝዓበየ ፀጋ ረኺባ او من تزغاينا نقول او دنجل او من معزه السهامه ማለት ከም ዝቆይ እናخمسو خلنا ቤተክርስቲያን ተዋዋ او ምባል ቃል አህስሮ ቃል አቆሮ ቃል ተአዝዞ ዝብል አጻዋባ አሎ او ድንግል በእንተዝና ፍቅረች ክንብል ከለና እዚ ቃል አኽብሮ او ድንግል او معزه السهامه ክንብል ከለና እዚ ቃል አኽብሮ او ሰብአ ሐናንያ او ሰብአ ገላትያ ክንብል ከለና ማዚ ቃል አሕስሮ او ኢልና ንጽውዕ ማለት እዩ او ዮሴፍ ምባል ድማ ንዝማ ቃል ተአዝዞ ማለት እዩ ዮሴፍ ከዘዝ ከሎ ኩሉ ግዜ መልአክ እግዚአብሔር ከዘዝ ከሎ ዮሴፍ ነትህፃን ነቢይ ሕዝቅያስ ገይረ ተሰደ او ዮሴፍ እቲ ንጉስ ሰራዊት ሚቲ ምን ሕዝቅያስ ንቅድስት ድንግል ማርያም ተመለስ እንዳበለ ዝነበሩ ዝበለ ቃል ተአዝዞ ማለት ቃል አኽብሮ ቃል አሕስሮ ቃል ተአዝዞ ስለዘሎ እዚ ስለዝኾነ ህዝቢ ኣምላኽ ናይ ሎማዓንቲ ነዊሕ ክሕዞም ማይደሉነ ትደዓበየ ቃል ንምሃሮ እንታይ እዩ ኣሃቲ ቃል ትወቅኦ ለጠቢብ ነዊሕ ምዝራብና ዘይኮነሲ ሓደ ዓበየት ቃል እንታይ ወትወድዮ ኩሉ ምስተልባይ ህዝቢ ኣምላኽ ኩሉ ነገር ኣብ ውሽጣ ተዋህሎ ነይራ ማለት ካባያ ትሕዝኩም ኩሉ ነገር ዝኾነ ፈተና ክገጥመና ከሎ كيفنا خنزار تزارينا بفتحنا مسيد مسلنا ግን ኮም ይኮነን ኩሉ ኣብ ውሽጣ ጽርካ ምስ እግዚአብሔር ኣምላኽ ምስላ ኣኻዝ መስሉ ናይ መንፈስ ኣቦታት ተዛሪብካ ትፍታሕ ስለዝኾነ ከምቲ ያዲና ቅድስት ድንግል ማርያም ናይ ምስጢር መሓዝ ወይ ድማ ኩሉ ነገራት ኣብ ውሽጥና ጽርና ምኻድ ትዕግስትን ካብኣ ትሕትና ክንምሃር ስለዝግባአና ስለሰማዕኹም እግዚአብሔር ስማዕኹም ወስብሐት ለእግዚአብሔር قاليوت يسمعنا ربنا استمرنا قاليوت يسمعنا بالجامع قاليوت يسمعنا سمعنا يو سمعنا لهم فريقنا سمعنا قال يقول لنا sahabat kita selalu itu zakat sediawan terkhianat ዝኾነ ይኹን ንብረት ካብ ዝዓበየ ክሳብ ዝነኣሰ ዝጠፍኦ ንብረት ኣብ ቤተ ክርስቲያን ኣብ ካቤት ፅሕፈት መፅኢና ነቲ ቤተ ፅሕፈት ክሰቶም ንሶም ክብሩ ህብረት ውን ሓደ በዓል መኪና ንብረት ሂብካና ዝነበርካ ናይ ግላት ናይ መተከርካ ሽት ሂብካና ዝነበርካ ውን ከይድ ከለካ ናብቲ ቤተ ፅሕፈት መፅኢካ ክትማሃራ ቤተክርስትያን ሓደራ ትብል ካብዚ ምቕፃል እግዚኣብሔር ነስተዓስን ነዝዕለትን ብሰላም ጀሚሩ ብሰላም ድማ ዘፍፅመና ክብርን ምስጋናን ኣምልኮን ስግደትን እግዚኣብሔር ኣምላኽና ይኹኖ ምናልባት ሓበሬታ ይናሃላና ናብ ደቀሺ ዘለና